ነኽብረካ ኣለና እግዚኣብሔር። ዕድመ ወሲኽካ እግዚኣብሔር ኣብ ህይወትና እንሆ ሎማዓንቲ እግዚኣብሔር ደው ኣቢልካና ኣለኻ እሞ ተመስገን፣ ተመስገን ጎይታ። ሃሌሉያ። ተመስገን የሱስ፣ ተመስገን፣ ተመስገን ጎይታ፣ ተመስገን፣ ተመስገን የሱስ፣ ተመስገን፣ ተመስገን ጎይታ፣ ተመስገን። ይግብኣካዩ ተመስገን፣ ይግብኣካዩ ተመስገን፣ ይግብኣካዩ ተመስገን፣ ይግብኣካዩ ተመስገን። ተመስገን የሱስ፣ ተመስገን፣ ተመስገን የሱስ፣ ተመስገን፣ ተመስገን የሱስ፣ ተመስገን፣ ተመስገን ጎይታ፣ ተመስገን። ይግብኣካዩ ተመስገን፣ ይግብኣካዩ ተመስገን። ሃሌሉያ። ይግብኣካዩ ተመስገን፣ ይግብኣካዩ ተመስገን። ተመስገን የሱስ፣ ተመስገን፣ ተመስገን የሱስ፣ ተመስገን፣ ተመስገን ጎይታ፣ ተመስገን፣ ተመስገን የሱስ፣ ተመስገን። ሃሌሉያ። ተመስገን እግዚኣብሔር፣ ተመስገን ጎይታ። ሃሌሉያ። ተመስገን ጎይታ። ሃሌሉያ። ተመስገን ጎይታ። በዚ ረፍቲ እዚ ንባርኸካ ኣለና እግዚኣብሔር፣ ስለ ዝግብኣካ እግዚኣብሔር ኣምላኸይ ተመስገን። ንስኻ በይንኻ ተመስገን ጎይታ። ንስኻ በይንኻ ጎይታ ኢኻ ንብለካ ኣለና ጎይታ። የሱስ፣ ንስኻ በይንኻ ኣብ ህይወትና ጎይታ ኢኻ። ሃሌሉያ። ንስኻ በይንኻ ንጉስ ናይ ህይወትና ኢኻ ንብለካ ኣለና። ሃሌሉያ። ናይዚ ጉባኤና ንጉስ እስኻ በይንኻ ኢኻ የሱስ። ሃሌሉያ። ናይዚ ሕብረትና ጎይታ እስኻ በይንኻ ኢኻ ንብለካ ኣለና። ሃሌሉያ። ኣብ ማእከልና ተመላለስ ጎይታ። ሃሌሉያ። መንፈስ ቅዱስ ተባረኽ። ኣብ ማእከልና ክትመላለስ ንዕድመካ ኣለና። ሃሌሉያ። ነፍቅደልካ ኣለና ጎይታ። ሃሌሉያ። ተባረኽ እግዚኣብሔር፣ ተባረኽ ጎይታ። ራፖሽ ኤሌቤጋንታ ላቦጎንታ ላባሽ ኤሌቤጋንታ ላባጋንቶ ሎቦሽ ኤሌቤጋታ ራቦዶ ዲዳዳ ባጋንታ። ተመስገን ጎይታ የሱስ። ኣብ ሰማይ ጎይታ ኢኻ፣ ኣብዛ ምድሪ ጎይታ ኢኻ፣ ኣብ ህይወትና ጎይታ ኢኻ፣ ኣብ ናብራና ጎይታ ኢኻ፣ ኣብ ሓዳርና ጎይታ ኢኻ ንብለካ ኣለና። ሃሌሉያ። ኣብዚ ጉባኤ እዚ ጎይታ ኢኻ ንብለካ ኣለና ጎይታ። ሃሌሉያ። በይንኻ ወንኖ ቦታ እግዚኣብሔር፣ በይንኻ በሓቶ መንፈስ ቅዱስ፣ በይንኻ ተቆጻጸሮ እግዚኣብሔር። መንፈስናን ስጋናን ነብስና ኣብ ኢድካ ነማዕቆበካ ኣለና እግዚኣብሔር። ብንገብሮ ዘበለ ንስኻ ክብሪ ክትወስድ ንዓኻ ነማዕቆበካ ኣለና መንፈስ ቅዱስ። ንስኻ በይንኻ እግዚኣብሔር። እዚ ጉባኤ ናትካ እዩ። እዚ ህዝቢ እዚ ናትካ እዩ እግዚኣብሔር። መንፈስና፣ ስጋና፣ ነብስና ናትካ እዩ እግዚኣብሔር። ሃሌሉያ። ንዓኻ ኣሕሊፍና ንህበካ ኣለና እግዚኣብሔር። ተመላለስ ኣብ ማእኸልና ጎይታ። ንጸሊ ኣሕዋተይ፣ ሃሌሉያ። ኩላትና ኣብ መንፈስ ጸሎት ኮይና ንጸሊ። ሃሌሉያ። ንጸሊ በቃ ካብ ዝቐነናዮ፣ ካብ ዝወዓልናዮ፣ ካብ ዘርፈድናዮ ሓሳብ ውፅእ ኢልና። ሃሌሉያ። ምስ ኣቦና ንዕልል። ሃሌሉያ። ነዕልሎ፣ ንዛረቦ። ሃሌሉያ። ኣብ ህይወተይ ተመላለስ ንበሎ ኣሕዋተይ። ሃሌሉያ። ህይወተይ በሓቶ በሎ። ሃሌሉያ። ህይወተይ፣ ናብራይ፣ ስጋይ፣ መንፈሰይ። ሃሌሉያ። ነብሰይ ንዓኻ ይህበካ ኣለኹ እግዚኣብሔር፣ ተቆጻጸረኒ በሎ ኣሕዋተይ። ሃሌሉያ። ንስኻ በይንኻ ተቆጻጸረኒ ንበሎ ኣሕዋተይ። ሃሌሉያ። ንስኻ በይንኻ ጎይታ ተቆጻጸረና። ሃሌሉያ። ጉባኤና ንዓኻ ነሕልፈካ ኣለና መንፈስ ቅዱስ። ራባጋንቶሎቦሻ ንጸሊ ኣሕዋተይ። ሃሌሉያ። ራፖሽ ኤላባጋንታ። ዘይጽሊ ኣይሃሉ ማእኸልና ኣሕዋተይ። ኩላትና ምስ ኣቦና ንራኸብ ኣሕዋተይ። ሃሌሉያ። ምስ መንፈስ ቅዱስ ንዕልል ኣሕዋተይ። ሃሌሉያ። ራባጋንቶ ሮቦሽ፣ ንዓኻ ደለየ መጽየ ሎማዓንቲ እግዚኣብሔር ንበሎ። ሃሌሉያ። ራባጋንቶ ሮቦሽ ኤሌቤጋንቲ ያላማ ጋንታ፣ ላባጋንቶ ሮቦሽ ኤሌቤጋንቲ ያላማ ሴካታ ራባጋንታ ሪባ። ንዝደለዩኻ ትርከብ እግዚኣብሔር፣ ንዝጸውዑኻ ትሰምዕ ትመጽእ እግዚኣብሔር ኢኻ እሞ ሃሌሉያ። ንደለየካ ኣለና እግዚኣብሔር፣ ንገጽካ ንደሊ ኣለና እግዚኣብሔር በዚ መዓልቲ እዚ። ራፖሽ ኤሌቤጋንታ ላባጋንታ። ጎይታ ኣብ ሰማይ ትነብር ኣቦና ሽምካ ይቀደስ ኢልኩም ጸልዩ ኢሎም። ሃሌሉያ። ሽምካ ንባርኾ ኣለና መንፈስ ቅዱስ፣ ንባርኸካ ኣለና፣ ንውድሰካ ኣለና መንፈስ ቅዱስ። ሃሌሉያ። ንስኻ ኣምላኽ፣ ንስኻ ጎይታ ኢኻ። ሃሌሉያ። ራፖስ ኦኮንቶሎቦሽ ኤሌቤጋንታ። እግዚኣብሔር ኣብ ቅድሚኻ ልብና ኣትሕት ኣቢልና ንንስሕ ኣለና። ሃሌሉያ። ሓጢኣትኩም ተተኣመንኩም ኢሉ ካብ ኩሉ ሓጢኣትኩም ከንጽሃኩም ይኽእል ኢሉ እዩ ቃል ኣምላኽ ኣሕዋተይ። እስከ በደልና ንተኣመን። ሃሌሉያ። ቅድሚ ናብ ካልእ ኣርእስቲ ምሕላፍና ሓጢኣትና በደልና ኣብ ቅድሚኡ ንተኣመን ኣሕዋተይ። ሃሌሉያ። ራቦሽ ኤሌቤጋታ። ሓጢኣተይ ይእመን ኣለኹ ጎይታ ንበሎ። በደለይን ኣበሳይን እመን ኣለኹ መንፈስ ቅዱስ። ሃሌሉያ። ካብ ተሰወረና ሓጢኣት ኣንጽሃኒ ንበሎ። ሃሌሉያ። ካብ ተኸወለና ሓጢኣት ኣንጽሃኒ ጎይታ ሎማዓንቲ ንበሎ ኣሕዋተይ። በደለይ ይእመን ኣለኹ። ሃሌሉያ። ድኻመይን በደለይን ጌጋታተይን እመን ኣለኹ መንፈስ ቅዱስ። ሃሌሉያ። ንእመን ኣለና እግዚኣብሔር። ሃሌሉያ። ሓጢኣትና ንናዘዝ ኣለና እግዚኣብሔር። ራቦሽ ኤሌቤጋንታ ሌቤጋንቶ ሎቦሽ ኤሌቤጋንታ። ኣብ ቅድሜኻ ንቐርብ ኣለና እግዚኣብሔር። ርእስና ትሒትና እግዚኣብሔር ኣቦ በደልና ንእመን፣ ኣበሳና ንእመን፣ ድኻምና ንእመን እግዚኣብሔር። ከምቲ ዝግባኣና ብዘይ ምዃንና እግዚኣብሔር ኣቦ ንእመን ኣለና። ሃሌሉያ። ላቦሽ ኤካታ ላቦሽ የሌቤጋንታ ላማጋንቲ ያላባጋንታ። እግዚኣብሔር ኣበሳ ተተቋጻጸርካስ መን ደው ክብል ኣብ ቅድሜኻ ጎይታ? ሃሌሉያ። ንስኻ ኣዚኻ ቅዱስ ኣምላኽ ኢኻ እግዚኣብሔር። ሃሌሉያ። ንስሓ ኣለኹ ንበሉ ኣሕዋተይ። ነብሲ ወከፍና ብልብና ንመለስ ኣሕዋተይ። ሃሌሉያ። ካብ ዝጠብቀና ሓጢኣት ኣንጽሃኒ ንበሉ ኣሕዋተይ። ሃሌሉያ። ካብቲ ዘሸግረኒ ሓጢኣት ድኻም ኣንጽሃኒ ንበሉ ኣሕዋተይ። ሃሌሉያ። ኣንጽሃና እግዚኣብሔር። ላቦሽ ኤካታ ኣንጽሃኒ ንበሉ። ካብቲ ሓይልና ዝበልዕ፣ ጸጋና ካብ ዝበልዕ ሓጢኣት ድኻም እግዚኣብሔር ኣንጽሃኒ ንበሉ ኣሕዋተይ። ሃሌሉያ። ካብቲ ብሕቡእ ዘሸግረኒ ኩሉ ልምድታት፣ ጠባያታት፣ ባህሪታት ኩሉ ኣድሕነኒ፣ ኣናግፈኒ እግዚኣብሔር ሎማዓንቲ ንበሉ ኣሕዋተይ። ሃሌሉያ። ላቦ ጎንቶ ሎቦሽ ኤሌቤጋንታ። ንስሓ ኣለኹ እግዚኣብሔር። መገድና ንተዓዘብን ንመርምር እሞ ኢሉ ናብ እግዚኣብሔር ከዓ ንመለስ። ሃሌሉያ። ሎማዓንቲ ብልበይ ይምለስ ኣለኹ እግዚኣብሔር ኣቦ። ሃሌሉያ። ካብ ተሰወረና ሓጢኣት ኣንጽሃኒ ንበሉ ኣሕዋተይ። ሃሌሉያ። ራቦሽ ኤሌቤጋንታ። እግዚኣብሔር ኣበሳ ተተቋጻጸርካሲ መን ደው ክብል ይኽእል እግዚኣብሔር ኣቦ? ሃሌሉያ። ስለዚ ንእመን ኣለና እግዚኣብሔር። ድኻምና ንእመን ኣለና እግዚኣብሔር። በደልና ንእመን ኣለና እግዚኣብሔር ኣቦ። ራቦ ጎንቶ ሎቦሽ ኤሌቤጋንታ ላቦሽ ኤሌቤጋንታ ላቦ ጎንቶ ሎቦሽ ኤሌቤጋንታ። እግዚኣብሔር ይቕረ በለልና። በደልና ንእመን ኣለና እግዚኣብሔር። ኣበሳና ንእመን ኣለና እግዚኣብሔር። ሃሌሉያ። ራፓሳካቶ ሮቦሽ ኤሌቤጋንታ ያላማጋንቶ ሎቦሽ ኤሌቤጋንታ ሌቤጋንታ ላቦሽ ኤሌቤጋንቶ ሎቦሽ ኤሌቤጋንታ። በደልና ንእመን እግዚኣብሔር። ሃሌሉያ። ኣበሳና ንእመን ኣለና እግዚኣብሔር። ሃሌሉያ። ምትሕልላፍና ንእመን ኣለና እግዚኣብሔር ኣቦ። ደም የሱስ ክርስቶስ ወድኻ ንነጽግ ኣለና። ሃሌሉያ። ናብ መንፈስና፣ ናብ ስጋና፣ ናብ ነብስና ጎይታ። ሃሌሉያ። እነጽግ ኣለኹ ደም የሱስ። ናብዚ ጉባኤ እነጽግ ኣለኹ እግዚኣብሔር። ናብ ነፍሲ ወከፍ ምእመን። ሃሌሉያ። ናብዚ ዘሎን ናብዚ ብሕጂ ዝመጽእን ህዝብኻ እግዚኣብሔር ደም የሱስ እነጽግ ኣለኹ። ሃሌሉያ። ደም የሱስ እነጽግ ኣለኹ ናብዚ ጉባኤ በኢየሱስ ክርስቶስ ስም። እቲ ኣብ መስቀል ቀራንዮ ዝፈሰሰ ደም የሱስ። ሃሌሉያ። ንነጽጎ ኣለና እግዚኣብሔር። ሕጂ እውን ንሕድገት ሓጢኣትና ደም የሱስ ንነጽግ ኣለና። ሃሌሉያ። ላቦሽ ኤሌቤጋንታ ላቦሽ ኤሌቤጋንታ። ደም የሱስ፣ ደም የሱስ ሰማያትና ይጽረ። ብመንፈስ ኣምላኽ ሰማያትና ይጽረ እብል ኣለኹ። ሃሌሉያ። ኣየራት ነፍሲ ወከፍና ይጽረ ብመንፈስ ኣምላኽ። ኣየራትና ብመንፈስ ኣምላኽ ይጽረ። ሰማያትና ብመንፈስ ኣምላኽ ይጽረ። ኢድካ ድማ ነቲ በራሪ ገበል ትውግኣዮ ንብል ኣለና። ሃሌሉያ። ኢድካ ድማ ነቲ ዘሸገረና፣ ነቲ ዝኸብደና፣ ዝጸቕጠና ዘበለ በኢየሱስ ስም ኢድካ ትውግኣዮ። ሃሌሉያ። ሰማያት ብመንፈሱ ይጸሪ ተጻሒፉ እዩ። ኢድካ ኣዒንትኻ ድማ ነቲ በራሪ ገበል ወግአቶ ተጻሒፉ። በኢየሱስ ስም ኣብዚ ጉባኤ እግዚኣብሔር ሎማዓንቲ ክብርኻ ከይወርድ፣ ክብሪ ከይፈስስ፣ ፈውሲ ከይከውን፣ ምሕዋይ ሕሙማት ከይከውን፣ ትእምርትን ተኣምራትን ከይከውን ዝዓግት ዘበለ፣ ዝኽልክል ዘበለ በራሪ ገበል ኢድካ ትውግኣዮ እብል ኣለኹ በሽም የሱስ። ኢድካ ትውግኣዮ እብል ኣለኹ። ሃሌሉያ። በጌታ በኢየሱስ ስም እግዚኣብሔር ላባጋንቶ ሎቦሻ። እንሆ ኣሕዋት ሓቢሮም ክነብሩ ክንደይ ሰናይን ክንደይ ጥዑምን እዩ። ኣብኡስ በረኸትን እንታይ ኢሉ? በረኸትን ፈውስን ንዘለኣለም ኣዚዘ ኣለኹ ኢሉ። ሃሌሉያ። ሎማዓንቲ ኣብ ማእኸልና ፈውሲ ክኾን እጽሊ ኣለኹ። ሎማዓንቲ ፈውሲ ክኾን እጽሊ ኣለኹ እግዚኣብሔር። ኣብዚ ጉባኤ ሎማዓንቲ በረኸት ክፈስስ እጽሊ ኣለኹ። ጸጋ ክፈስስ እጽሊ ኣለኹ። ሓይሊ ክፈስስ እጽሊ ኣለኹ እግዚኣብሔር። ክብሪ ክፈስስ እጽሊ ኣለኹ በኢየሱስ ክርስቶስ ስም። ላቦሽ ኤሌቤጋንታ። ምሕዋይ ሕሙማት ክኸውን ጎይታ እጽሊ ኣለኹ። ሃሌሉያ። ትእምርትን ተኣምራትን ክኸውን እጽሊ ኣለኹ በኢየሱስ ስም። ኣየራት ነፍሲ ወከፍ ይከፈት እብል ኣለኹ እግዚኣብሔር። ሰማያትና ይከፈት እብል ኣለኹ በኢየሱስ ስም። ላቦሽ ኤሌቤጋንታ ላባጋንቲያ ላቦሽ ኤሌቤጋንታ ሎቦጎንቶ ሎቦ ሴካ ታራቦጎንቶ ሮባጋንታ። በኢየሱስ ስም ስልጣን ዝጻረረና ዘበለ ሓይሊ እጻረሮ ኣለኹ በጌታ በኢየሱስ ስም። ኢየሱስ ክርስቶስ ጎይታ እዩ። ህዝቢ ኣምላኽ የሱስ ክርስቶስ ጎይታ እዩ። ኣሜን። እቶም ንኽእል ተሲእና ንጸሊ፣ እቶም ብቋንቋ ትጽልዩ፣ እቶም ብኣእምሮ ድላይኩም ተሲእኹም ጸልዩ። ሃሌሉያ። እዚኣ መዓልቲ እዚኣ ናይ እግዚኣብሔር እያ ኣሕዋተይ። ሃሌሉያ። ራፖሽ ኤሌቤጋንታ። ብሓባር ኮይና ንጸሊ ህዝቢ ኣምላኽ፣ ብሓደ መንፈስ፣ ብሓደ ሓሳብ፣ ብሓደ ኣእምሮ ኮይና ንጸሊ። ሃሌሉያ። ላቦሼካ ታራቦ ጎንቶ ሌቤ። ከምቲ ኣብ ልብኹም ዘምጻልኩም ጎይታ ጸልዩ ህዝቢ ኣምላኽ። ሃሌሉያ። ማካታ ላቦሼ ሌቤጋንታ ሌቤጋንታ ላቦሽ ኤሌቤጋንታ። ጎይታ ንጽሊ ኣለና። ንጽሊ ኣለና እግዚኣብሔር። ሃሌሉያ። ምሕዋይ ይኹን ሎማዓንቲ፣ ትእምርትን ተኣምራትን ይኹን በሎ። ከምኡ ኩነለይ በሎ ሎማዓንቲ። ጸሊ ህዝቢ ኣምላኽ። ሃሌሉያ። ምትንካፍ ክኾነለይ ይደሊ ኣለኹ ሎማዓንቲ በሎ። ሃሌሉያ። ክፍወስ ይደሊ ኣለኹ። በቃ ክፍወስ ይደሊ ኣለኹ። ምንቅስቓስ ክኸውን ኣብ ህይወተይ ይደሊ ኣለኹ በቃ በሎ። ኣብ ዝተቐመጥክዎ ቦታ ይኣኽለኒ። ሃሌሉያ በልዎ። ሃሌሉያ። ሎማዓንቲ እግዚኣብሔር በጃኻ ተንክፈኒ በልዎ ህዝቢ ኣምላኽ። ተንክፈኒ ሎማዓንቲ፣ ተዛረበኒ። ንዓይ ዝኸውን ኣለካ ጎይታ በልዎ ህዝቢ ኣምላኽ። ሃሌሉያ። ላቦሽ ኤካታ። ጎይታ ንጽሊ ኣለና። ንደልየካ ኣለና እግዚኣብሔር። ሃሌሉያ። ኣብ ጸጽባሕ ሓድሽ ኢኻ እግዚኣብሔር። ሎሚ እውን ንዓይ ዝሓዝካዮ ኣለካ በሎ። ሃሌሉያ። ሎሚ እውን ንዓይ ዝበልካዮ ኣለካ እሞ ሎማዓንቲ እግዚኣብሔር ንሱ ክረኺበ ክወጽእ እጽሊ ኣለኹ በሎ። ሃሌሉያ። ላቦሽ ኤካታ ላባጋንቶ ሬቤጋንቶ ሎቦሽ ሌቤጋንታ ላባጋንቲ ያላባሳ። እግዚኣብሔር ሰማያት ነፍሲ ወከፍ ክኽፈት ንጽሊ ኣለና። ኣየራት ነፍሲ ወከፍና ክኽፈት እጽሊ ኣለኹ በኢየሱስ ስም። እግዚኣብሔር እቲ ዘዳለኻልና በረኸት እግዚኣብሔር ክንረኽቦ ንጽሊ ኣለኹ በኢየሱስ ስም። እቲ ንነፍሲ ወከፍ ዘዳለኻዮ በረኸት እግዚኣብሔር ኣቦ ሎማዓንቲ ክትጓነፈና ንጽሊ ኣለና። እግዚኣብሔር ክትጓነፈና ሎማዓንቲ ንጽሊ ኣለና። ብቓልካ ክትበጽሓና ንጽሊ ኣለና እግዚኣብሔር። ኣብ ኣምልኾ ክትትንክፈና ንጽሊ ኣለና እግዚኣብሔር። ብጸሎት ክትዛረበና ንጽሊ ኣለና እግዚኣብሔር። ላቦሽ ኤሌቤጋንታ። ሃሌሉያ። ተንክፈኒ ሎማዓንቲ ንበሎ ኣሕዋተይ። ተንክፈኒ፣ ከይባረኽካኒ ሎማዓንቲ ኣይከይድን እየ በልዎ ህዝቢ ኣምላኽ። ሃሌሉያ። ተንክፈኒ በቃ። ሃሌሉያ። ተንክፈኒ ጎይታ ሎማዓንቲ። ተንክፎ ህይወተይ ንበሉ ኣሕዋተይ። ሃሌሉያ። ልበይ ለውጦ፣ ኣእምሮይ ለውጦ፣ ሓሳባተይ ለውጦ ንበሉ ህዝቢ ኣምላኽ። ሃሌሉያ። ላቦሽ ኤካ። ናትካ ምትንካፍ ይደሊ ኣለኹ ንበሉ ኣሕዋተይ። ሃሌሉያ። ናትካ ምብጻሕ ይደሊ ኣለኹ እግዚኣብሔር። ሃሌሉያ። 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 ከይተንከፍካኒ ኣይከይድን በሎ። ሃሌሉያ። በጃኻ ጎይታ ንበሎ። ከምቲ ያዕቆብ ነቲ መልኣኽሲ ሎማዓንቲሲ ከይባረኽካኒ ኣይሓድገካን እየ ዝበሎ፣ ሎማዓንቲ ንዓይ ዝኸውን ኣለካ ጎይታ በልዎ። በቃ ሃሌሉያ። ልብና ኣንጺህና ኣብ ቅድሚኡ ምስ ንቐርብ እግዚኣብሔር እቲ ንዓና ዝበሎ ክኾን ብግድን እዩ ኣሕዋተይ። ሃሌሉያ። ጎይታ ተንክፈኒ ጎይታ ንበሎ። በቃ ሕቶታተይ ይመለስ። በቃ ናይ ልቢ ምትንካፍ ደልየ ኣለኹ ሎማዓንቲ። በቃ መንፈሰይ፣ ስጋይ፣ ነፍሰይ ተንክፎ፣ ለውጦ ሎማዓንቲ ጎይታ ንበሎ ህዝቢ ኣምላኽ። ራባጋንቶ። እግዚኣብሔር ትኽእል ኢኻ ጎይታ። ሃሌሉያ። ነነፍሲ ወከፍና ዝኸውን ኣለካ መንፈስ ቅዱስ። ጎይታ ሃሌሉያ። ራቦሴ ካታ ራቦሽ ኤሌቤጋንታ ሪቦ ጎንቶ ሎቦሽ ኤሌቤጋንታ ላባጋንቶ ሌቤጋንታ ላቦሽ ኤሌቤጋንታ ላባጋንታ። እግዚኣብሔር ኣምላኸይ ተንክፈኒ ጎይታ ሎማዓንቲ። ራባጋንቶ ሎቦሽ ኤሌቤጋንታ ሌቤጋንቶ ሎቦሽ ኤሌቤጋንታ ላቦሼ ካታላቦጎንቶ ሌቤጋንታ ጎይታ ሌቤጋንታ ላባሳ ተንክፈኒ ሎማዓንቲ። ሃሌሉያ፣ ሃሌሉያ። ኢየሱስ ናትካ ምትንካፍ ይደሊ ኣለኹ ሎማዓንቲ ንበሎ ጎይታ። ናትካ ምብጻሕ ይደሊ ኣለኹ እዩ በቃ። ሃሌሉያ። ስምካ ዝልውጥ ምትንካፍ በቃ። ሽመይ ታሪኸይ ዘልውጥ ናትካ ምትንካፍ፣ ናትካ ምብጻሕ ይደሊ ኣለኹ ጎይታ ሎማዓንቲ ንበሎ ኣሕዋተይ። ሃሌሉያ። ታሪኸይ ዝቕይር ምትንካፍ፣ መንነተይ ዝቕይር፣ ኣተሓሳስባይ ዝቕይር፣ መንነተይ ዝቕይር፣ በቃ ካልእ ሰብ ዝገብር ናትካ ምትንካፍ ሎማዓንቲ ደልየ ኣለኹ ጎይታ በሎ ህዝቢ ኣምላኽ። ከከምቲ መጠን ዝጸማእናዮ እዩ እግዚኣብሔር ክህበና ኣሕዋተይ። ከከምቲ መጠን ዝጠመናዮ እዩ ዝህበካ። ሃሌሉያ። ሎማዓንቲ ይጸምኣካ ኣለኹ፣ ሎማዓንቲ እደለየካ ኣለኹ እግዚኣብሔር ኣቦ በሎ በቃ። ራቦሽ ኤላባጋንታ እግዚኣብሔር፣ ናብቲ ሓሳብካ ክኣቱ እግዚኣብሔር፣ ናብቲ ናይ ዘለኣለም ኣጀንዳኻ ክኣቱ እግዚኣብሔር ይደሊ ኣለኹ ንበሎ ህዝቢ ኣምላኽ። ካብ የማን ጸጋም ምባል፣ ካብ ዕንክሊል ምባል። ሃሌሉያ። ከም ያዕቆብሲ ኣብ መወዳእታ እኮ እዩ በቃ ድሕሪ እዚ ኩሉ በቃ ምስ ከደ ከደ ከይዱ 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 ከይዱስ በቃ መወዳእታ ኣብ ሌት ኤጅ እዩ በቃ ተባሪኹ። ኣነ ግን ሎማዓንቲ ከምኡ ክኾን ኣይደልን እየ ንበሎ ህዝቢ ኣምላኽ። ኣብቲ ምስ ኣረገ ያዕቆብ በቃ ድሓር እዩ በቃ ተባሪኹ። ኣነ ግን በቃ ካብ ሕጂ ጀሚርካ ጎይታ፣ ካብ ሕጂ ጀሚርካ እግዚኣብሔር ክትጥቀመለይ ምእንቲ ጎይታ ኣቦ፣ ብኣይ ጌርካ ንህዛብ ክትበጽሕ ምእንቲ እግዚኣብሔር፣ እግዚኣብሔር ኣቦ፣ ሃሌሉያ፣ ነቲ ዝሃብካኒ ብዘሎ ፈጺመ ኣኽቢረካ ምእንቲ ክሓልፍ እግዚኣብሔር ሎማዓንቲ ተንክፈኒ እግዚኣብሔር። ሎማዓንቲ እግዚኣብሔር እደለየካ ኣለኹ ንበሎ ህዝቢ ኣምላኽ። እደለየካ ኣለኹ ጎይታ። ሃሌሉያ። ራባሲካ ታላቦ ሼሌቤጋንታ ላባጋንታ ላባጋንታ ላቦሽ ኤሌቤጋንታ ኣውፃእኒ ንበሎ በቃ። ማርያምሲ ኢላ በቃ ኣሕዋተይ ራቦሴካታ ሬቤጋን እንታይ ማርያምሲ ካብኣ ዘይግደ ካብኣ ዘይውሰድ ኢላ ኢልዋ ምሽ ጎይታ። ክኸዱ ከለዉ ድማ ኮነ ንሱ ናብ ሓንቲ ዓዲ ኣተወ። ማርታ ዝስማ ሓንቲ ሰበይቲ ኸዓ ኣብ ቤታ ተቐበለቶ። ማርያም እትበሃል ሓብቲ ድማ ነበረታ። ንሳ ኸዓ ዘረብኡ ክትሰምዕ ኣብ ጥቓ እግሪ የሱስ ተቐሚጣ ነበረት። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸዓ፣ "ጎይታይ፣ ሓብተይ ሓዲጋትኒ በይነይ ከገልግል ዶ ግዲ የብልካን ኢኻ? እምበኣር ክትድግፈኒ ንገራ" በለቶ። የሱስ ድማ፣ "ማርታ፣ ማርታ፣ ብብዙሕ ነገር ትጭነቕን ትጉህይን ኣለኺ" ኢልዋ። "እቲ ዘድሊ ግና ሓደ ጥራይ እዩ" ኢልዋ። ሃሌሉያ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ ኢሉ መለሰላ። ሃሌሉያ። ካባኻ ዘይውሰድ ጽቡቕ ነገር፣ ሃሌሉያ። ካብኣ ዘይውሰድ ጽቡቕ ነገር ሓርያ ኣላ ኢሉ። ሃሌሉያ። ሎማዓንቲ ካባኻ ዘይውሰድ ነገር ዝሓረኻዮ ኣለካ ዶ? ሃሌሉያ። ካባኻ ማንም ዘይሰርቆ፣ ዘይወስዶ፣ ብኹነታት ዘይስረቕ። ሃሌሉያ። እንታይ ኣለካ? ሃሌሉያ። እንታይ ኣለኒ? ሃሌሉያ። ላቦሽ ኤሌቤጋንታ እግዚኣብሔር ካባይ ዘይውሰድ ነገር። ሃሌሉያ። ንኣምላኽ ምፍራሕ ድዩ? ሃሌሉያ። ንኣምላኽ ቀዳማይ ምግባር። ሃሌሉያ። ንእግዚኣብሔር ቀዳማይ ክትገብሮ ኣብ ህይወትካ። ሃሌሉያ። ምግልጋል እኮ ጽቡቕ እኮ እዩ ኣሕዋተይ። ሃሌሉያ። መስዋእቲ ምስዋእ እኮ እግዚኣብሔር ይደልዮ እዩ። ግናኸ እግዚኣብሔር ከምቲ ድምፁ ጌርካ፣ ከም ድምፁ ምስማዕ ክትእዘዞን ገይሩ ዘሐጉሶ ወላ ሓደ ነገር የለን ኣሕዋተይ። ሃሌሉያ። ሰሚዕኻን ክትእዘዞን ካብዚ ዝዓቢ ዘሐጉሶ ንጎይታ ወላ ሓደ የለን። ሃሌሉያ። ሎማዓንቲ እግዚኣብሔር ግደይ ኢኻ ብለካ ኣለኹ በሎ እስኪ። ሃሌሉያ። ንዓኻ ምፍራሕ ግደይ እዩ ይብል ኣለኹ ጎይታ ንበሎ ህዝቢ ኣምላኽ። ሃሌሉያ። ንዓኻ ቀዳማይ ክገብረካ እግዚኣብሔር። ሃሌሉያ። ራፖ ኮንቶሬ ኣብዚ መወዳእታ ዘመን ኣሕዋተይ። ሃሌሉያ። ራባዲ ኣናናማ ካታ እግዚኣብሔር ግደይ ኢኻ ብለካ ኣለኹ እግዚኣብሔር። ንዓኻ ምፍራሐይ ግደይ እዩ እብሎ ኣለኹ ጎይታ። ሃሌሉያ። ላባጋንቶ ሎቦሶ ሌቤጋንታ ላባሼ ሌቤጋንቶ። እግዚኣብሔር ኣቦ ንጽሊ ኣለና። እግዚኣብሔር ኣቦ ካባና ዘይውሰድ ዓቢ ግደ ክንሓሪ ሎማዓንቲ ጎይታ ጸለኹ። ሃሌሉያ። ካባይ ዘይውሰድ፣ ማንም ዘይወስዶ፣ ብኹነታት ዘይስረቕ፣ ብሰብ ዘይወስደለይ ግደ በቃ። ሃሌሉያ። ራፓስ ኤካቶ ሮቦ ጎንቶ እንታይ ኣለካ ሎማዓንቲ? ሃሌሉያ። ብምንታይ ይፈልጠካ እግዚኣብሔር? ሃሌሉያ። ራፖሽ ኤሌቤጋንታ ላቦሽ ኤሌቤጋንታ ብምንታይ ይፈልጠና ሎማዓንቲ እግዚኣብሔር ኣሕዋተይ? ብምንታይ፣ እንታይ እዩ መለለይ ናትና ሎማዓንቲ? መለለይናስ እንታይ እዩ? ሃሌሉያ። ካብኣ ዘይውሰድ ዓቢ ግደ ሓርያ ኣላ ኢሉ። ሃሌሉያ። ማሳ ፖቶ ሬቤሽ ኣላባ ጋንታ እግዚኣብሔር። ኦ እግዚኣብሔር ንጽሊ ኣለና። ሃሌሉያ። ንደልየካ ኣለና እግዚኣብሔር ኣቦ። ሃሌሉያ። ካብ ኣገልግሎት ሕልፍ ዝበለ፣ ሃሌሉያ፣ ንኣምላኽ ቀዳማይ ክትገብሮ፣ ክትፈርሆን፣ ሃሌሉያ፣ ስምባትካን ፍርሃትካን ክትገብሮ ጎይታ ይደልየና ኣሕዋተይ። ሃሌሉያ። ከም ቃሉ ክንኣቱን ክንወፅእን ጎይታ ይደልየና ኣሕዋተይ። ሃሌሉያ። ላባሳካ ታራቦ ሼሌቤ ጋንታ ርድኣና እግዚኣብሔር። ካባይ ዘይውሰድ ዓቢ ግደ ክሓሪ እግዚኣብሔር ኣቦ። ሃሌሉያ። ኣብዚ መወዳእታ ዘመን እግዚኣብሔር ንዓኻ ቀዳማይ ክገብረካ። ሃሌሉያ። ሰብ ዝደለየ ይኹን ናብ ዝደለዮ የብል፣ ኣነ ግን እግዚኣብሔር ኣቦ እቲ ንዓኻ ዘሐጉሰካ እንታይ ምዃኑ እንዳመርመርኩ ኣሰር ኣሰርካ ክኸይድ እደሊ ኣለኹ ጎይታ ንበሎ። ሃሌሉያ። እግዚኣብሔር ያማሳካቶሮቦ ነቲ ክገብሮ ዝሃብካኒ ፈጺመ ኣብዛ ምድሪ ኣኽበርኩኻ ኢልዋ። ሃሌሉያ። እግዚኣብሔር ከምዚ ኢልና ክንሓልፍ ዘመን ህይወትና እግዚኣብሔር። ዳዊት ድማ ብዘመኑ ንፍቓድ ኣምላኽ ምስ ኣገልገለስ ዓረፈ ኢሉ። ሃሌሉያ። ንፍቓድካ ዘግብር ሓይሊ ሎማዓንቲ ጎይታ ኣብ ነፍሲ ወከፍና ክኣቱ ጸለኹ በኢየሱስ ስም። ንፍቓድካ ኣስሚሩ ዘሕልፍ ሓይልን ጸጋን ክኾነልና ሎማዓንቲ ጽሊ ኣለኹ መንፈስ ቅዱስ። ሃሌሉያ። እግዚኣብሔር ንስኻ ኢኻ ተጽንዕ፣ ንስኻ ኢኻ ትጽውዕ፣ ንስኻ ኢኻ ትገብሮ ኩሉ እግዚኣብሔር ኣቦ። ንጽሊ ኣለና፣ ንጽሊ ኣለና እግዚኣብሔር ኣብቲ ዘቐመጥካና ክንቅመጥ እግዚኣብሔር ኣቦ። ነቲ ዝጸዋዕካና ብምሉእ ልብና ኣኽቢርናካ ክንሓልፍ እግዚኣብሔር እዚ ነገር እዚ ክኸውን ኣብ ህይወትና ንጽሊ ኣለና ጎይታ። ሃሌሉያ። ብፍትወት ዓለም ዘይሰሓብ፣ ብሓልዮት ሓዳር ዘይውጠጥ እግዚኣብሔር በኢየሱስ ክርስቶስ ስም ንጽሊ ኣለና እግዚኣብሔር። እግዚኣብሔር ምዕባይ ክኸውን ኣብ ህይወትና ንጽሊ ኣለና ኣቦ። ኣብ ህይወትና ምውሳኽ ክኸውን ንጽሊ ኣለና እግዚኣብሔር። ኣብ ህይወትና ሎማዓንቲ ምትንካፍ ክኸውን ንጽሊ ኣለና እግዚኣብሔር ኣቦ በኢየሱስ ክርስቶስ ስም። ላባ ጋንታ እግዚኣብሔር፣ እግዚኣብሔር ኣሕዋተይ ሪባካ ሎማዓንቲ ብንገብሮ ኣክቲቪቲ ኣብ ቤተ ክርስቲያን ኣይንተሃለል፣ ኣይንተሃለል ኣሕዋተይ። ሃሌሉያ። እግዚኣብሔር ንሓቂ ኣብ ውሽጢ እዩ ዝደልዮ። ህይወትና ከመይ ኣሎ ኣሕዋተይ? ኩላትና ንፈትሻ። ሃሌሉያ። ንጎይታ ዘለና ፍቕሪ፣ ንኣሕዋት ዘለና ፍቕሪ ከመይ ከም ዘለዎ ንመርምሮ ኣሕዋተይ። ሃሌሉያ። እግዚኣብሔር ኣብ ፍቕሪ ተዘየለኻ እግዚኣብሔር ምሳኻ የለን ኣሕዋተይ። ሃሌሉያ። ከመይ ገይሩ ነቲ ዝረአ ሓዉ ዘየፍቀረስ ነቲ ዘይረአ ኣምላኽ የፍቅሮ እየ ዝብል ሓሳዊ ኢልዎ ቃል ኣምላኽ ኣሕዋተይ። ሃሌሉያ። ስለዚ ሎማዓንቲ እግዚኣብሔር ጸጋኻ የድልየኒ ኣሎ ንበሎ። ሓይልኻ የድልየኒ ኣሎ እግዚኣብሔር ኣቦ። ሃሌሉያ። ራባሳካታያ ላባጋንቶ ኢየሱስ። ኣቱም ኣሕዋተይ፣ ነቶም ኣብ ጸጋሙ ዝነበሩ እኮ ዝብሎም እኮ እንታይ ድዩ? ሃሌሉያ። ንሶም እኮ ኣመንቲ እኮ እዮም። ነቶም ኣብ ጸጋሙ ዘለዉ ድማ በሎም እሺ ብል፣ በቃ ኣይፈልጠኩምን እየ እኮ ኢልዎም። ሃሌሉያ። ከምቶም ኣብ የማኑ ዝነበሩ እኮ የገልግሉ ነይሮም እኮ። ሃሌሉያ። ሰንበት መፁ፣ ኣብ ጸሎት ይካፈሉ፣ ኣብ ኩሉ እኮ ከዱ ነይሮም። ግና ኣይፈልጠኩምን እየ ኢልዎም። ሃሌሉያ። ካብ ከምዚ ምባል ይሰውረና ህዝቢ ኣምላኽ። ኣይፈልጠካን እየ ክብለካ ጽባሕ ንጎ ጎይታ። ሃሌሉያ። ርድኣኒ ንበሎ ህዝቢ ኣምላኽ። ሃሌሉያ። ርድኣኒ ጽባሕ ንጎሲ ኣይፈልጠካን እየ ክብለካ። ሃሌሉያ። እግዚኣብሔር ርድኣኒ ንበሎ ህዝቢ ኣምላኽ። ሃሌሉያ። ናይ ዝተመላለስካ ኣይኮነን ሰንበት፣ ናይ ጸለኻ፣ ናይ ዘመርካ፣ ናይ ሰበኽካ ኣይኮነን ክርስትና ኣሕዋተይ። ሃሌሉያ። ሃሌሉያ። ኣይኮነን። ሃሌሉያ። ሃሌሉያ። እሶም ከኣሲ ዋ ጎይታ ኣብ ቤትካ እኮ፣ ኣብ ቤትና እኮ መጺኻሲ በቃ ኣገልጊልናካ እኮ ኢና ይብልዎ። ግን ኣነ ኣይፈልጠኩም እየ እኮ ዝብሎም። ካብዚ ዘሕዝን ወላ ሓደ ነገር የለን። ሃሌሉያ። ስለዚ ሎማዓንቲ ኣብ ጸጽባሕ፣ ኣብ ጸጽባሕ ንእግዚኣብሔር ዝፈርሕ ህይወት ክህልወና ኣሕዋተይ ንጸሊ። በቃ እዚ ክኾን መዝገብና። ሃሌሉያ። ንእግዚኣብሔር ዝፈርሕ ልቢን ህይወትን ክህልወና። ሃሌሉያ። እግዚኣብሔር መዝገበይ ክገብረካ እግዚኣብሔር ኣቦ፣ ፍርሃትን ስንባደን ክገብረካ ኣለኹ ሎማዓንቲ እግዚኣብሔር ኣቦ። ሃሌሉያ። ጸለኹ። ሃሌሉያ። ጸለና እግዚኣብሔር። እግዚኣብሔር ካብ ኣይፈልጠካን እየ ምባል እግዚኣብሔር ኣድሕነኒ በሎ። ሃሌሉያ። ክርስትና ህይወት ኣሕዋተይ። ሃሌሉያ። እግዚኣብሔር ንጽሊ ኣለና ጎይታ፣ ንጽሊ ኣለና እግዚኣብሔር ኣቦ። ሃሌሉያ። እግዚኣብሔር ላባጋንታ እምለስ ኣለኹ ሎማዓንቲ። ስለዚ ጎይታ እንታይ እዩ? በቃ ንስኻ እንተዘይኽኢልካ ንስ ኣይክእሎን እየ፣ በቃ እግዚኣብሔር ኣይክእሎን እየ። ብዘመነይ ንዓኻ ኣኽቢረካ ክሓልፍ ካባኻ ጥራይ ክረኽቦ ዝኽእል እዚ ሓይሊ እግዚኣብሔር ኣቦ። ዘመነይ ኣኽቢረካ ክሓልፍ እግዚኣብሔር፣ ነቲ ግበርዮ ዝበልካኒ ክገብሮ እግዚኣብሔር ኣባኻ ኮይነ ጥራይ ክገብሮ። ስለዚ ጎይታ ሃሌሉያ ተንክፈኒ ሎማዓንቲ። እግዚኣብሔር ብሕቡእ ንገጽካ ክደልዮ፣ ኣብ ውሻጠ ንገጽካ ክደልዮ እግዚኣብሔር እደሊ ኣለኹ። እዚ ነገር እዚ ኣብ ህይወተይ ክኸውን። ዳዊት ወዲ እሰይ እዚ ከም ልበይ እዩ ዝብል ሃሌሉያ። ከም ዝብል ዓይነት ህይወት ክህልወና ኣሕዋተይ ሃሌሉያ። ሎማዓንቲ ጎይታ እጽሊ ኣለኹ። እዚ ከም ልበይ ክትብለኒ እጽሊ ኣለኹ። እዚ ከም ልበይ ክትብለኒ እግዚኣብሔር፣ ናይ ሰብ ናእዳ ከተሪፉ እግዚኣብሔር፣ ናይ ሰብ ፍቕሪ ይትረፈኒ ጎይታ ንበሉ ህዝቢ ኣምላኽ ሃሌሉያ። እዚ ከም ልበይ ፍቓደይ ዝገብር ባርያ ዳዊት ወዲ እሰይ ተባሂለ ከም ተባህለ ኣነ ድማ እግዚኣብሔር ኣብ ዘመነይ እግዚኣብሔር ኣምላኸይ እዛ ጓለይ እናበልካ እግዚኣብሔር ክትቕበለኒ ናብቲ ንዓይ ዘዳላኻለይ ሓጎስ ክኣቱ እግዚኣብሔር እየ ዝደሊ ጎይታ በልዎ ህዝቢ ኣምላኽ ሃሌሉያ። ላባጋንቶሎቦ ሼካታ ንሓቂ ኣብ ውሽጢኻ ትደልያ ኢሉ ኣብ ሕቡእኻ ጥበብ መሃረን ኢሉ ቃል ኣምላኽ ሃሌሉያ። ላቦሽ ኤካታ ላማጋንታ ላባጋንታ ላቦሽ የለቤ ጋንታ ንእግዚኣብሔር ኣምላኽካ ኢልዎ ሃሌሉያ። ብምሉእ ልብኻን ብምሉእ ሓይልኻን ብምሉእ ነፍስኻን ብምሉእ ኣእምሮኻን ኣፍቅሮ፣ ንብጻይካ ድማ ከም ነፍስኻ ኣፍቅሮ ኢሉ ቃል። እዚኣ እታ ናይ ሓድሽ ኪዳን ትእዛዝ። ራፖንቶሎቦሽ ኤለቤ ጋንታ ላባጋንትያ ላባጎንታ ብዘሎ ሕግስ ኣብዚ ተጠቕሊሉ ኣሎ ኢልዎ። ሃሌሉያ። ኣሕዋተይ ሎማዓንቲ ካብ ፍቕሪ ኣይትውፃእ፣ ኣይትውፁ ህዝቢ ኣምላኽ። ካብ ንኣምላኽ ምፍቃር፣ ካብ ንሓውኻ ምፍቃር ኣይትውፃእ። ሃሌሉያ። ኣብኡ ብዘሎ እቲ ሕግስ ክቱት ኢልዎ። ሃሌሉያ። ኣብዚ የእትይዎ ኢሎም ሎማዓንቲ ኣውፅኣኒ በቃ በሎ። ኣናግፈኒ፣ ኣናግፈኒ እግዚኣብሔር ኢሉ እኮ በቃ ነቲ ክገብሮ ዘይደሊ ነገር እየ ዝገብር ዘለኹ እኮ ኢልዎ ሃዋርያ ጳውሎስ። በቃ እግዚኣብሔር ከም ቃልካ ህያው ግበረኒ በልዎ። ሃሌሉያ። ከም ቃልካ ህያው ግበረኒ እግዚኣብሔር። ንልበይ ናብ ምስክራትካ እምበር ናብ ስስዐ ገንዘብ ኣይተዘንብሎ ኢልዎ ዳዊት። ሃሌሉያ። እግዚኣብሔር ክፍሪ ልስተ ኢኻ እግዚኣብሔር። ሃሌሉያ። ነቲ ብዕጫ ዝበጽሓኒ እተጽንዖ ንስኻ ኢኻ። ሃሌሉያ። ላቦሽ ሼካታ ላቦሽ ኤለቤጋንታ ላባጋንቶ ንስኻ ኢኻ ተጽንዓኒ እግዚኣብሔር ኣቦ። ሃሌሉያ። እጽሊ ኣለኹ እግዚኣብሔር ካብ ፍቕሪ ከይወጻኹ ዘመነይ ከሕልፎ። ሃሌሉያ። ኢማንታ ላቦሽ ኤለቤ ጋንታ ላባ ጋንታ ንሓድሕድኩም ተተፋቐርኩም ሲ ኢልዎ ደቂ መዛሙርተይ ምዃንኩም በዚ ኩሉ ሰብ ከለልየኩም ኢልዎ። ሃሌሉያ። ስለዚ እግዚኣብሔር ሎማዓንቲ ካብ ቃልካ ንየማን ጸጋም ወፅየ ተለኹ ምለሰኒ ንበሎ። ወፅየ ተለኹ ምለሰኒ እግዚኣብሔር። ላባሽ ኤካታ እግዚኣብሔር ኣምላኸይ ሃሌሉያ ጸለኹ። እግዚኣብሔር ርድኣኒ እንዳበልካ ትኸዶ ህይወት ክርስትና ኣሕዋተይ ሃልዩ ኣብ ጸጽባሕ ገጹን ሓይሉን እናደለኻ ትኸዶ ህይወት እዩ ክርስትና። ብጣዕሚ ብጣዕሚ ክርስትና ህይወት ኣሕዋተይ ብጣዕሚ በቃ ተነቃፊ ህይወት እዩ ኣሕዋተይ። ሃሌሉያ። በቃ ኣብ ጸጽባሕ ንእግዚኣብሔርን ንሓይሉን ድለዩ ኢልዋ። ሃሌሉያ። እደልየካ ኣለኹ እግዚኣብሔር፣ እደልየካ ኣለኹ እግዚኣብሔር። ሃሌሉያ። ካባኻ እሞ ናብ መን እየ ክኸይድ እግዚኣብሔር በልዎ። ሃሌሉያ። ነቲ ብዕጫ ዝበጽሓኒ እተጽንዖ ንስኻ ኢኻ እግዚኣብሔር በልዎ። ሃሌሉያ። ሎማዓንቲ ኣብ ቃልካ ክስረት እደሊ ኣለኹ በልዎ። ሃሌሉያ። ሎማዓንቲ ኣብ ፍቕርኻ ክስረት፣ ሃሌሉያ፣ ሱር ክሰድድ እደሊ ኣለኹ እግዚኣብሔር በልዎ። ሃሌሉያ። መዝሙር ስለ ዝሰማዕኻ፣ ስብከት ስለ ተሰማዕኻ መንፈሳዊ ማለት ኣይኮንካን። ሃሌሉያ። ሎማዓንቲ እቲ ኣብ ሕቡእ ኣብ ገዛኻ ትገብሮ ኣክቲቪቲ ንኣምላኽ የገድሶ እዩ። እቲ ምስ ሰብ ዘለካ ኮኔክሽን፣ ምስ ሰብኣይካ፣ ምስ ሰበይትኻ፣ ምስ ደቅኻ፣ ምስ መሳርሕትኻ ዘለካ ሪሌሽንሽፕ እግዚኣብሔር የገድሶ እዩ። ራፓንቲያ ላቦሶ እሙንነትካ ኣምላኽ የገድሶ እዩ። ህዝቢ ኣምላኽ ላባሳ ካቶሮሞሽ ኤለቤ ጋንታ ማስ ኣላባ ጋንታ። ስለዚ እግዚኣብሔር ሎማዓንቲ ተንክፈኒ። በቃ ከም ያዕቆብ ከርተት ክብል ኣይደልን እየ በልዎ። ከርተት ከይበልኩ እግዚኣብሔር ሎማዓንቲ ተንክፈኒ እግዚኣብሔር። እዘን ተሪፈናኒ ዘለዋ ጎይታ ሓደራኻ እግዚኣብሔር እስኻ በይንኻ ክትጥቀመለን እግዚኣብሔር እደሊ ኣለኹ በልዎ። ህይወተይ ናብራይ ኩሉ ተጠቀመሉ ጎይታ በልዎ። በቃ መንፈሳዊት ነይራ ተባሂላ ጥራይ በቃ ክሓልፍ ኣይደሊን እየ። እዛ ከም ልበይ ተባሂላ ክሓልፍ እየ ዝደሊ። እዛ ከም ልበይ፣ ሃሌሉያ። በል ዝበለካ እንዳበልካ፣ ግደፍ እንዳበለካ ጠጠው እንዳበልካ፣ ሃሌሉያ፣ ከስምረካ እግዚኣብሔር እደሊ ኣለኹ ጎይታ በልዎ። ሃሌሉያ። ከይታለል፣ ከይታለል እግዚኣብሔር፣ ሃሌሉያ፣ ርድኣኒ። እምለስ እግዚኣብሔር ናባኻ፣ ናባኻ ምለስ። ክምለስ ምእንትስ ኢልዎ፣ ናባኻ ምለሰኒ። ክትምለስ ሓይሊ ዝህበካ እውን ንሱ እዩ፣ ህዝቢ ኣምላኽ፣ ሃሌሉያ። እግዚኣብሔር ራባሽ ኤካታ ራባጋንታ። እግዚኣብሔር ተባረኽ፣ ሃሌሉያ። ራፓሴ ካቶሮቦሽ ኤለቤጋ። ኢየሱስ ክርስቶስ ጎይታ እዩ፣ ኣሜን። ኢየሱስ ክርስቶስ ጎይታ እዩ፣ ህዝቢ ኣምላኽ። ኢየሱስ ክርስቶስ ጎይታ እዩ፣ ኣሜን። ሃሌሉያ። ክብሪ ኩሉ ንእግዚኣብሔር ይኹን፣ ኣሜን። እቲ ዝምዕድ፣ እቲ ዝመክር፣ ዝመልስ እግዚኣብሔር ጥራይ እዩ፣ ህዝቢ ኣምላኽ፣ ሃሌሉያ፣ ኣሜን። ኣብ ጸጽባሕ፣ ሃሌሉያ፣ ከም ናይ ማርያም ልቢ፣ ሃሌሉያ፣ ክህልወና ፍቓድ ኣምላኽ፣ ኣሕዋተይ፣ ሃሌሉያ። ራባሳ ካታያ። እግዚኣብሔር፣ ሕጂ ድማ ንጽሊ ኣለና፣ ጎይታ። ስለዚ ተሪፉ ዘሎ ግዜና ንዓ ሓሊፍና ንህበካ ኣለና፣ እግዚኣብሔር ኣቦ፣ ሃሌሉያ። ንስኻ በይንኻ ክትከብረሉ ንጽሊ ኣለና፣ እግዚኣብሔር ኣምላኸይ። በምልኾና ንስኻ ክበር፣ እግዚኣብሔር። ብንዝምሮ፣ ብንመሃሮ ትምህርቲ ኩሉ ንስኻ ክበር፣ እግዚኣብሔር ኣቦ፣ ሃሌሉያ። ስለቶም ዝሃብካና ውሉድ ድማ፣ ጎይታ፣ ንባርኸካ ኣለና። እግዚኣብሔር፣ ኣብዚ ምድሪ ስደቶም፣ እግዚኣብሔር ኣቦ፣ ሃሌሉያ፣ ከም ኤፍሬምን ከም ምናሴን ስለ ትገብሮም፣ ጎይታ፣ ንባርኸካ ኣለና፣ እግዚኣብሔር። ኣብ ምድሪ ስደቶም ዝፈርዩ ውላድ ስለ ዝኾኑ ንባርኸካ ኣለኹ፣ እግዚኣብሔር ኣቦ። በኢየሱስ ስም ብሲስተም ናይዚ ዓለም ዘይወሓጡ፣ እግዚኣብሔር ኣቦ፣ ክኾኑ ንጽሊ ኣለና። እግዚኣብሔር ኣቦ፣ ሃሌሉያ። ውላድ ትህብ ንስኻ ኢኻ፣ እግዚኣብሔር። ነዞም ብሕድሪ ዝሃብካና፣ እግዚኣብሔር ኣምላኸይ፣ ከምቲ ንስኻ ትደልዮ ጌርና ክነዕብዮም፣ እግዚኣብሔር፣ ጥበብን ሓይልን ክትህበና ንጽሊ ኣለና፣ እግዚኣብሔር። ንነፍሲ ወከፍ ነደን ነቦን፣ እግዚኣብሔር ኣቦ፣ ከምቲ ንስኻ ትደልዮ ጌርና ክነዕብዮም፣ እግዚኣብሔር፣ ከምቲ ንሕና ንደልዮ ዘይኮንና፣ እግዚኣብሔር፣ ሃሌሉያ፣ ከም ዝግባእ ኣባኻ ክንስርቶም፣ ጎይታ፣ ንጽሊ ኣለና። ጥበብን ምስትውዓልን ክትህበና ንጽሊ ኣለና፣ እግዚኣብሔር ኣቦ፣ በኢየሱስ ስም። ከም ኢያሱን ከም ካሌብን ዝበለ መንፈስ ክትህቦም ንጽሊ ኣለና፣ እግዚኣብሔር። ፈጺሙ ዝስዕብ ልቢ ክትህቦም ንጽሊ ኣለና፣ እግዚኣብሔር። ንባርኾም ኣለና፣ ጎይታ፣ ሃሌሉያ። ፈጺሙ ካሌብ ኢልዎ፣ ፈጺሙ ስዒብኒ እሞ ኢልዎ፣ ሃሌሉያ። እታ ረጊጽዋ ዝነበረ ምድሪ ከረስቱ እየ ክህቦ ኢልካ ኢኻ፣ እግዚኣብሔር። ሎማዓንቲ፣ እግዚኣብሔር፣ ደቅና ብፍጹም ልቦም ክስዕቡኻ ንጽሊ ኣለና፣ ሃሌሉያ። ነፍሲ ወከፍ፣ እግዚኣብሔር ኣቦ፣ ንጽልዮም ኣለና። ንጽልየሎም ኣለና፣ እግዚኣብሔር። ኣእዳውና ዘርጊሕና፣ እግዚኣብሔር፣ ንጽሊ ኣለና፣ ንባርኾም ኣለና። እግዚኣብሔር፣ ብፍጹም ልቦም ክስዕቡኻ፣ እግዚኣብሔር ኣቦ፣ ብፍጹም ሓይሎም፣ ኣቦ፣ ክስዕቡኻ፣ እግዚኣብሔር፣ ፍልይ ዝበለ መንፈስ ኣባታቶም ክተንብር ንጽሊ ኣለና። ፍልይ ዝበለ መንፈስ ኣብ ነፍሲ ወከፎም፣ ኣብ ኣዋልዶምን ኣብ ኣወዳቶምን ክተንብር ንጽሊ ኣለና። በጌታ በኢየሱስ ስም ስልጣን ንጽሊ ኣለና፣ እግዚኣብሔር። ጎይታ ተመስገን፣ ሃሌሉያ። ብደምካ ሸፊንና ንዓኻ ንህበካ ኣለና፣ ጎይታ። ኣብ ደም የሱስ ንቖጽሮም ኣለና፣ እግዚኣብሔር። ምእታዎም፣ ምውጽኦም፣ ምድቃሶም፣ ምትስኦም ብደምካ ይሸፈኑ፣ እግዚኣብሔር። በቃ ብሓውኻ ይቀጸሩ ንብል ኣለና፣ እግዚኣብሔር። ምሳና ኣብ ዘለውሉ፣ ኣብ ዘየለውሉ ምሳና፣ እግዚኣብሔር፣ ብሓው መንፈስ ቅዱስ ይቀጸሩ፣ ሃሌሉያ። ጸላኢ ደልዩ ክሳዕ ዝስእኖም ይሰወሩን ብሽም የሱስ። ንስውሮም ኣለና፣ እግዚኣብሔር፣ ሃሌሉያ። ብሓው መንፈስ ቅዱስ ጌርና ንስውሮም ኣለና፣ ሃሌሉያ። እግዚኣብሔር ኣቦ ተመስገን። ኣቦ ተባረኽ። ጎይታ፣ ጎይታ፣ ስለ ህዝብናን ምድርናን ድማ ነዘክረካ ኣለና፣ እግዚኣብሔር። ንኤርትራ ሃገርና ክትበጽሓ ንጽሊ፣ እግዚኣብሔር። ንጎረባብቲ ሃገርና ክትበጽሐ ንጽሊ ኣለና፣ እግዚኣብሔር ኣምላኸይ፣ ሃሌሉያ። ምሕረትካ ክበዝሕ ንጽሊ ኣለና ኣብ ሱዳን፣ ጎይታ፣ ሃሌሉያ። ኣብ ኢትዮጵያ፣ ኣብ ጅቡቲ፣ እግዚኣብሔር፣ ኣብ ኤርትራ፣ እግዚኣብሔር፣ ኣብ ቀርኒ ኣፍሪቃ፣ እግዚኣብሔር ኣቦ፣ ንጽሊ ኣለና፣ ሃሌሉያ። ኣብ ኣፍሪቃ ዘበለ፣ እግዚኣብሔር ኣቦ፣ ሃሌሉያ፣ ምሕረትካ ክዓቢ ንጽሊ ኣለና፣ እግዚኣብሔር። ምሕረትካ ክዓቢ ንጽሊ ኣለና፣ እግዚኣብሔር። ኣብ ሃገርና ፍትሒ ክነግስ ንጽሊ ኣለና፣ እግዚኣብሔር። ፍትሒ ንእሱራት ክወጸሎም ንጽሊ ኣለና፣ እግዚኣብሔር ኣቦ፣ ሃሌሉያ። ፍትሒ ክነግስ ንጽሊ ኣለና፣ እግዚኣብሔር። ሓሳብካን ፍቓድካን ዘበለ ኣብ ኤርትራ ክፍጸም ንጽሊ ኣለና፣ ጎይታ፣ ሃሌሉያ። ናትካ ኣጀንዳ ዘበለ ኣብ ኤርትራ ይፈጸም ንብል ኣለና፣ እግዚኣብሔር ኣቦ፣ ሃሌሉያ። እግዚኣብሔር፣ ሃሌሉያ። ንሃገርና፣ ንምድርና፣ ንህዝብና ንዓኻ ንህበካ ኣለና። ሕጂ ድማ፣ እግዚኣብሔር ኣቦ፣ ስለ ኩሉ ነገር ሽምካ ይባረኽ። ሽምካ ይባረኽ፣ እግዚኣብሔር። እግዚኣብሔር፣ ንስኻ ልዕሊ ኩሉ ኢኻ። ካብቲ ንሓስበካ ንግምተካ ንላዕሊ ኢኻ፣ እግዚኣብሔር። እዚ እውን ኣብ ቅድሜኻ ቀሊል እዩ፣ እግዚኣብሔር፣ ንብል ኣለና። ሃሌሉያ። ስለ ኩሉ ነገር ሽምካ ይባረኽ፣ ጎይታ። ሃሌሉያ። ኣቦ፣ ሕጂ ድማ ማእኸልና ከም ክብሪ ንጉስ ክትከውን ንዕድመካ። ሃሌሉያ። ኣብ ከባቢና ድማ ከም ቀጽሪ ሓዊ ክትከውን እግዚኣብሔር ኣቦ፣ ናትካ ዘየበለ በቲ ሓውኻ ጌርካ ክተቃጽሎ ንጽሊ ኣለና። ዝቃወም ዝጻረር ዘበለ ኩሉ ናይ ሰይጣን ምንቅስቃስ ንኣስር ኣለና። በጌታ በኢየሱስ ስም ስልጣን ኩሉ ንኣስር ኣለና። ሃሌሉያ። ክብሪ ኩሉ ንዓኻ ይኹን እግዚኣብሔር ኣቦ። ተድልየና ኢኻ መንፈስ ቅዱስ። ብዘይ ብኣኻ ሓንቲ ክንገብር ኣይንኽእል ኢና መንፈስ ቅዱስ። ሃሌሉያ። ክብሪ ኩሉ ንዓኻ ይኹን። ሃሌሉያ። ክብሪ ኩሉ ንእግዚኣብሔር ይኹን። ዕልልታ ህዝቢ ኣምላኽ ንእግዚኣብሔር። ሃሌሉያ። ሃሌሉያ። ኣለኹ ዝብል ኩሉ ብግዜ ተሳዒሩ፣ ሓያለ ዝብል ኩሉ ብግዜ ተሳዒሩ፣ ህያዌ ዝብል ኩሉ ብግዜ ተሳዒሩ፣ ንስኻ ግን እግዚኣብሔር ግዜ ዘይለወጠካ፣ ዘመን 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 ዘመናት እዩ ናትካ። ንስኻ ግን እግዚኣብሔር ግዜ ዘይለወጠካ፣ ዘመን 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 ዘመናት እዩ ናትካ። ኣለኹ ዝብል ኩሉ ብግዜ ተሳዒሩ። ኣለኹ ዝብል ሽግር ክሰዓር እዩ። ኣብ ቅድሜኻ ኣይቀርብን እዩ። ህያው ስለ ዘሎ ምሳኻ፣ ዘሳልየካ ኩሉ ግዜ ስለ ዘሎ ምሳኻ። ሓያለ ዝብል ኩሉ የለን፣ ሓያል ዝብል ኣብ ቅድሜና ብግዜ ተሳዒሩ። ህያዌ ዝብል ኩሉ፣ ህያው ኮይኑ ዝነብር ሽግር ጸበባ የለን። ንስኻ ግን እግዚኣብሔር ግዜ ዘይልውጠካ፣ ዘመን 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 ዘመናት እዩ ናትካ። ንስኻ ግን እግዚኣብሔር፣ ሃሌሉያ። ኣለኻ ኣምላኽ ኣብርሃም። ኮፍ ኢልኩም ዲኹም ኣለኻ ኣምላኽ ኣብርሃም ክትብሉ፣ ዋላ ደው ኢልኩም ደስ እንዳበለኩም፣ ደስ እንዳበለኩም ተሲእኹም ዲኹም ኣለኻ ኣምላኽ ኣብርሃም ክትብልዎ? ሃሌሉያ። ኣለኻ ኣምላኽ ይስሐቅ፣ ኣለኻ ኣምላኽ እስራኤል። ሃሌሉያ፣ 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 ሃሌሉያ። የሱስ ጎይታ እዩ። እስኪ እዚ ጥቕሲ እዚ ብሓንሳብ ክንብሎ ኢና፣ ኣብዚ ኣብ ስክሪን ዘሎ ብሓንሳብ ክንብሎ ኢና እሞ ክነዕብዮ ኢና፣ ክነግንኖ ኢና፣ ብኽብሪ ድማ ኣብ ማእኸልና ክግለጽ እዩ። ኣሜን ዶ? ሃሌሉያ። ካብ ምልኣቱ እስኪ ምሳይ ሓቢርኩም፣ ካብ ምልኣቱ ጸጋ ኣብ ልዕሊ ጸጋ ተቐቢለ። ካብ ምልኣቱ ጸጋ ኣብ ልዕሊ ጸጋ ተቐቢለ። በቲ ሓይሊ ዝህበኒ ንኹሉ ይኽእሎ እየ። ዓው ኢልኩም፣ በቲ ሓይሊ ዝህበኒ ንኹሉ ይኽእሎ እየ። ነቶም ዝለዓሉኒ ጸላእተይ እግዚኣብሔር ኣብ ቅድመይ ተሰዓርቲ ይገብሮም። ብእግዚኣብሔር ክሕጎስ ልበይ ዝደልዮ ንሱ ክህበኒ እዩ። ብእግዚኣብሔር ክሕጎስ ልበይ ዝደልዮ ኩሉ ንሱ ክህበኒ እዩ። ሃሌሉያ። ኣሜን ዶ? ኣሜን ዶ? እግዚኣብሔር ይባረኽ። ኣነ ግና በሉ፣ ኣብ ቤት ኣምላኽ ከም ልምዕቲ ኣውሊዕ እየ። ኣነ ግና ኣብ ቤት ኣምላኽ ከም ልምዕቲ ኣውሊዕ እየ። እታ ሕያዊት ኢድ ኣምላኽ ምሳይ እያ። እስኪ ምሳይ እያ ዝብል ሃሌሉያ። ሽሙ ይባረኽ። ደስ እንዳበልኩም ነዚ ኣምላኽ እዚ ኣብ ህይወትኩም ኣዕብዩ። ኣሜን። ኩሉ በረኸት ክመጸንን ክረኽበንን እዩ በሉ። ኩሉ በረኸት ክመጸንን ክረኽበንን እዩ። ንእግዚኣብሔር ምፍራህ ዕድመ የንውሕ። ንእግዚኣብሔር ምፍራህ ዕድመ የንውሕ። ደቀይ ኣብ ገዝኦምን ኣብ ደገን ብሩኻት እዮም። ምሉእ ዘይጎድል ዘድልየኒ ገንዘብ ኣለኒ። ምሉእ ዘይጎድል ዘድልየኒ ጥዕና ኣለኒ። ምሉእ ዘይጎድል ዘድልየኒ ሰላም ኣለኒ። ምሉእ ዘይጎድል ዘድልየኒ በረኸት ኣለኒ። እግዚኣብሔር ኩሉ ሳዕ ጓሳየ እዩ። እግዚኣብሔር ኩሉ ሳዕ ጓሳየ እዩ። ሎምን ኩሉ ሻዕን ዝጎድለኒ የብለይን። ምሉእ ጥዕና ኣለኒ። ምሉእ ሰላም ኣለኒ። ምሉእ ሓጎስ ኣለኒ። ምሉእ ዕረፍቲ ኣለኒ። ሃሌሉያ። ኣሜን ዶ? ኣብ ኩሉ ነገረይ ኣምላኸይ ቀዳማይ እዩ። ኣሜን ዶ? ኣብ ኩሉ ነገረይ ኣምላኸይ ቀዳማይ እዩ። ስለዚ እግዚኣብሔር ቀዳማይ ተገርናዮ ካብ ኣምላኽ ዝዓቢ ነገር የለን። ኣሜን። እግዚኣብሔር ቀዳማይ ተገርናዮ ድንጉር ሰጥ እንዳበለ ክመርሓና እዩ። ኣሜን። ናብ በረኽቲ ከውፃና እዩ። ሃሌሉያ። እስከ ዕልልታን ጣቕዒትን ነዚ ዓቢ ኣምላኽ። ስለዚ ኩላትና ሓቢርና ኣለኹ ዝብል ኩሉ ብግዜ ተሳዒሩ፣ ሓያለ ዝብል ኩሉ ብግዜ ተሳዒሩ፣ ህያዌ ዝብል ኩሉ፣ ጅግናየ ዝብል ኩሉ ብግዜ ተሳዒሩ። ንስኻ ግን እግዚኣብሔር ግዜ ዘይልውጠካ፣ ዘመን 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 ዘመናት። ኣሜን፣ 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 ኣሜን። ንስኻ ግን እግዚኣብሔር ግዜ ዘይልውጠካ፣ ዘመን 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 ዘመናት እዩ። ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ። ኣሜን፣ ኣሜን፣ ኣሜን። ህያው ኢኻ፣ ህያው ኢኻ። ኣሎኻ ኣምላኽ ኣብርሃም፣ ኣሎኻ፣ ኣሎኻ ኣምላኽ ይስሐቅ፣ ኣሎኻ፣ ኣሎኻ ኣምላኽ እስራኤል፣ ኣሎኻ፣ ኣሎኻ ከም ቀደምካ፣ ኣሎኻ ኣብ ዙፋንካ፣ ኣሎኻ ንዘላለም ህያው ኢኻ። ኣሎኻ ከም ቀደምካ፣ ኣሎኻ ኣብ ዙፋንካ፣ ኣሎኻ ንዘላለም ህያው ኢኻ። ህያው ኢኻ ዝብል ምሳና። ህያው ኢኻ፣ ህያው ኢኻ። ኣሜን። ህያው ኢኻ፣ ህያው ኢኻ። ኣሜን፣ ኣሜን፣ ኣሜን። ህያው ኢኻ። ሃሌሉያ። የዕብይዎ። ህያው እዩ ንሱ። ህያው፣ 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 ህያው። ሰይ፣ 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 ደስ ይበለኩም። ህያው ዝኾነ ኣምላኽ ኣብ ማእኸልና ብህያውነቱ። ኣሜን። ኣነየ ዝብል ኩሉ ብግዜ ተሳዒሩ፣ መን ከማይ ዝብል ኩሉ ብግዜ ተሳዒሩ፣ ብርቱዐ ዝብል ኩሉ ብግዜ ተሳዒሩ፣ ፈላጠ ዝብል ኩሉ ብግዜ ተሳዒሩ። ንስኻ ግን እግዚኣብሔር ዘላለማዊ ኢኻ፣ ዘመን ዘለኻ እትመጽእ። ንስኻ ግን እግዚኣብሔር ዘላለማዊ ኢኻ፣ ዝነበርካ ዘለኻ እትመጽእ። ኣነየ ዝብል ኩሉ ብግዜ ተሳዒሩ፣ መን ከማይ ዝብል ኩሉ ብግዜ ተሳዒሩ፣ ብርቱዐ ዝብል ኩሉ ብግዜ ተሳዒሩ፣ ፈላጤ ዝብል ኩሉ ብግዜ ተሳዒሩ። ንስኻ ግን እግዚኣብሔር ዘላለማዊ ኢኻ፣ ዘመን ዘለኻ እትመጽእ። ኣሜን። ንስኻ ግን እግዚኣብሔር ዘላለማዊ ኢኻ፣ ዝነበርካን ዘለኻን እትመጽእ። ኣነየ ዝብል ኩሉ ብግዜ ተሳዒሩ፣ ሄይ! ስብል ከሎ ብግዜ ተሳዒሩ ፈላጢ ስብል ከሎ ብግዜ ተሳዒሩ ንስኻ ግን እግዚኣብሔር ዘላለማዊ ኢኻ፣ ዝነበርካን ዘለኻን እትመጽእ ኢኻ። ንስኻ ግን እግዚኣብሔር ዘላለማዊ ኣቤት፣ ኣቤት፣ ኣቤት። ዝነበርካን ዘለኻን እትመጽእ ንስኻ ዝብል ንስኻ ግን እግዚኣብሔር ዘላለማዊ ኢኻ፣ ዝነበርካን ሃሌሉያ። ዘለኻን እትመጽእ ንስኻ ወይ ንስኻ ግን እግዚኣብሔር ዘላለማዊ ኢኻ፣ ዝነበርካን ዘለኻን እትመጽእ ኢኻ። ህያው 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 ኢኻ። ኣሜን፣ ኣሜን። ህያው ኢኻ። ህያው ኢኻ። ሃሌሉያ። ሽሙ ይባረኽ። ህያው ዝኾነ ጎይታ ነምልኽ። ህያው ዝኾነ ጎይታ፣ ሃሌሉያ። ኩነታት ድላዩ ይብዛ፣ ነገራት ይገላበጥ፣ ኩነታት ድላዩ ይብዛ፣ ማዕበላት ይገላበጥ። ካብቲ ምሶም ዘሎ እቲ ምሳይ ዘሎ ይዓቢ፣ ካብቲ ምሶም ዘሎ እቲ ምሳይ ዘሎ ይብርትዕ። ኤይ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ የለን ዝጨንቆ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ የለን ዝጨንቆ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ። ኣታ ተዛረብ ቃል ኣምላኽ። ኣብቲ ምሶም ዘሎ፣ እቲ ምሳይ ዘሎ ይዓቢ። ኤይ፣ ኣብቲ ምሶም ዘሎ፣ እቲ ምሳይ ዘሎ ይዓቢ። እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ የለን ዝጨንቆ። ኤይ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ የለን ዝጨንቆ። ካብቲ ምሶም ዘሎ፣ እቲ ምሳይ ዘሎ ይዓቢ። ካብቲ ምሶም ዘሎ፣ እቲ ምሳይ ዘሎ ይብርትዕ። እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ የለን ዝጨንቆ። እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ የለን ዝጨንቆ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ኩነታት ድላዩ ይዛረብ፣ ነገራት ይገላበጥ። ኩነታት ድላዩ ይዛረብ፣ ማዕበላት ይገላበጥ። ኤይ፣ ካብቲ ምሶም ዘሎ፣ እቲ ምሳይ ዘሎ ይዓቢ። ካብቲ ምሶም ዘሎ፣ እቲ ምሳይ ዘሎ ይብርትዕ። እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ የለን ዘይጨንቆ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ እቲ ምሳይ ዘሎ፣ የለን ዘይጨንቆ። ትማሊ ሎሚን ንዘለዓለምን የሱስ ንስኻ ህያው ኢኻ፣ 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 ህያው ኢኻ። ሃሌሉያ። ንዓኻየ ዘምልኽ፣ ንዓኻየ ዘምልኽ፣ ደምዳሚያ ዝኾንካ ክርስቶስ። ሽምካ ይባረክ። ንዓኻየ ዘምልኽ፣ ንዓኻየ ዘምልኽ፣ ጀማርን ደምዳሚያ ዝኾንካ ክርስቶስ። ሽምካ ይባረክ። ንዓኻየ ዘምልኽ፣ ንዓኻየ ዘምልኽ፣ ጀማርን ደምዳሚያ ዝኾንካ ክርስቶስ። ሽምካ ይባረክ። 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 ይባረክ፣ ሽምካ ይባረክ፣ ሽምካ ይባረክ፣ ሽምካ ይባረክ። ሃሌሉያ። ከተምልኸኒ ኩሉ ነገርካ ባሪኸ ዝበልካኒ፣ ከምቲ ቃልካ ኣይተፈለኻኒ፣ ህላውነትካ የዕግበኒ። ከምቲ ምሕረትካ ኣይተፈለኻንን፣ ህላውነትካ የዕግበኒ። ከምቲ ጸጋኻ ኣይተፈለኻንን፣ ህላውነትካ የዕግበኒ። ህላውነትካ የዕግበኒ። ህላውነትካ የዕግበኒ። ህላውነትካ የዕግበኒ። ህላውነትካ የዕግበኒ። ህላውነትካ የዕግበኒ። ክተምልኸኒ ኩሉ ነገርካ ክባርኸ ዝበልካኒ፣ ከምቲ ቃልካ ኣይተፈለኻኒ፣ ህላውናኻ የዕግበኒ። ከምቲ ምሕረትካ ኣይተፈለኻኒ፣ ህላውነትካ የዕግበኒ። ከምቲ ጸጋኻ ኣይተፈለኻኒ፣ ህልውናኻ የዕግበኒ። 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 ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ከም ዝምጻኻ እምባ ክንደይ ተዓዲለ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ከምዚ ኢለ ምሳኻ ክንብል ክንደይ ተዓዲለ። ክንደይ፣ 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 ክንደይ ከተምልኸኒ ኩሉ ነገርካ ክባርኸይ ዝበልካን፣ ከምቲ ቃልካ ኣይተፈለኻንን፣ ህልውናኻ የዕግበኒ። ኣብ ምሕረትካ ኣይተፈለኻንን፣ ህልውናኻ የዕግበኒ። ኣብቲ ጸጋኻ ኣይተፈለኻንን፣ ህልውናኻ፣ ህልውናኻ የዕግበኒ። ህልውናኻ የዕግበኒ። ህልውናኻ የዕግበኒ። ህልውናኻ የዕግበኒ። ህልውናኻ የዕግበኒ። የዕግበኒ። ህልውናኻ፣ ህልውናኻ የዕግበኒ። ህልውናኻ የዕግበኒ። ህልውናኻ የዕግበኒ። ህልውናኻ የዕግበኒ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ከምዚ ኢለ ምሳኻ ክነብር። ክንደይ ተዓዊተ፣ ክንደይ ተዓዊተ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ከምዚ ኢለ ምሳኻ ክነብር ክንደይ ተዓዲለ። ክንደይ፣ ክንደይ ኣነ፣ ኣነ ቤተይ፣ ቤተይ ክንደይ፣ ክንደይ ኣቤት ጎይታይ ብሉይ ኢኻ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ከምዚ ኢለ ምሳኻ ክነብር ክንደይ ተዓዊተ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ከምዚ ኢለ ምሳኻ ክነብር። ሃሌሉያ፣ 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 ሃሌሉያ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ከምዚ ኢለ ምሳኻ ክነብር እንደይ ተዓዲለ፣ እንደይ ተዓዲለ። ኣነ ንዓኻ ከምልኽ፣ ንስኻ ቤተይ ክትባርኽ፣ ከምዚ ኢለ ምሳኻ ክነብር እንደይ ተዓዲለ። ክንደይ፣ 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 ኣነ ክንደይ፣ ኣነ ክንደይ፣ ደቀይ ክንደይ፣ ቤተይ ክንደይ፣ ቤተይ ክንደይ፣ ደቀይ ክንደይ፣ ኣነ፣ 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 ኢየሱስ ክበር፣ ኢየሱስ ንገስ፣ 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 ግነን፣ ግነን፣ ክበር፣ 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 ግነን፣ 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 ንገስ፣ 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 ንገስ። ክንደይ ዓዲለ፣ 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 ዓዲለ። ሃሌሉያ፣ ሃሌሉያ። ሃሌሉያ። ሃሌሉያ፣ ሃሌሉያ። ኣብዚ ጉባኤ ኣሎ ድዩ ህዝቢ? ሃሌሉያ። ድምፂ ዕልልታ እስኪ ይሰማዕ። ዝተዓደለ፣ ዝተዓደለ እምበኣር እንታይ ዝገብር? ይጭድር እዩ። ኣሜን ዶ? ዝተዓደለ እምበኣር ፍንሕንሕ እዩ ዝብል። ኣሜን ዶ? ዝተዓደለ እምበኣር ደስ እዩ ዝብሎ። ኣሜን ዶ? ሃሌሉያ። ኣፈይ ምሉእ እዩ ምስጋናኻ፣ ከውርየ ንኽብርኻ። መልሓሰይ ምሉእ እዩ ብዕልልታ፣ ክኽብረካ ብሩኽ ጎይታ። ክትከብረለይ ዝዩ ድሌተይ፣ ናተይ ናይ ልበይ ዝዩ ድሌተይ። ክትነግሰለይ ዝዩ ድሌተይ፣ ናተይ ናይ ልበይ ዝዩ ድሌተይ። ኣፈይ ምሉእ እዩ ምስጋናኻ፣ ከውርየ ንኽብርኻ። መልሓሰይ ምሉእ እዩ ብዕልልታ። መልሓስኩም እስከ ዕልልታ ይምላእ። ዕልልታ፣ ዕልልታ፣ ዕልልታ። ክትከብረለይ ዝዩ ድሌተይ፣ ናተይ ናይ ልበይ ዝዩ ድሌተይ። ክትነግሰለይ ዝዩ ድሌተይ፣ ናተይ ናይ ልበይ ዝዩ ድሌተይ። ኢየሱስ፣ ኢየሱስ፣ ብዕቤት ግርማኻ ኣብ ኣቀባጢሮም እዮም ዝግዝኡኻ፣ ኣቀባጢሮም እዮም ዝግዝኡኻ፣ ኣቀባጢሮም እዮም ዝግዝኡኻ። መግለጺ ዕቤትካ እንተኾነኒ፣ ኣሜን፣ ኣሜን፣ ኣነስ መዲበ ኢየሱስ ክብርኻ ኸውሪ፣ ክብርኻ ኸውሪ። ብዕቤት ግርማኻ ኣቀባጢሮም እዮም ዝግዝኡኻ፣ ኣቀባጢሮም እዮም ዝግዝኡኻ፣ ኣቀባጢሮም እዮም ዝግዝኡኻ። መግለጺ ዕቤትካ እንተኾነኒ፣ ኣነስ መዲበ ኢየሱስ ክብርኻ ኸውሪ፣ ክብርኻ ኸውሪ። ብዕቤትካ ዝቐርበካ፣ ብግርማኻ ዝመስለካ ኣይተራእየን ፍጹም ጎይታ። መን እሞ ኣሎ ዝረኣየካ? መን እሞ ኣሎ ዝቐርበካ? ብባህሪኻ ፍሉይ ኢኻ፣ ኣዚኻሲ ጻድቕ ኢኻ። መን እሞ ኣሎ ዝቐርበካ? ብባህሪኻ ፍሉይ ኢኻ፣ ብዕቤትካ ዝቐርበካ፣ ብግርማኻ ዝመስለካ ኣይተራእየን ፍጹም ጎይታ። መን እሞ ኣሎ ዝረኣየካ? መን እሞ ኣሎ ዝቐርበካ? ብባህሪኻ ፍሉይ ኢኻ፣ ኣዚኻሲ ጻድቕ ኢኻ። መን እሞ ኣሎ ዝቐርበካ? ብባህሪኻ ፍሉይ ኢኻ፣ ኣዚኻሲ ጻድቕ ኢኻ። ኢየሱስ፣ ኢየሱስ፣ ብግርማኻ ኣቀባጢሮም እዮም ዝግዝኡኻ፣ ኣቀባጢሮም እዮም ዝግዝኡኻ፣ ኣቀባጢሮም እዮም ዝግዝኡኻ። መግለጺ ዕቤትካ እንተኾነኒ፣ ኣነስ መዲበ ኢየሱስ ክብርኻ ኸውሪ፣ ክብርኻ ኸውሪ። ዕቤት ግርማኻ ኣቀባጢሮም እዮም ዝግዝኡኻ፣ ኣቀባጢሮም እዮም ዝግዝኡኻ፣ ኣቀባጢሮም እዮም ዝግዝኡኻ። መግለጺ ዕቤትካ እንተኾነኒ፣ ኣነስ መዲበ ኢየሱስ ክብርኻ ኸውሪ፣ ክብርኻ ኸውሪ። ሃሌሉያ። ኣፈይ ምሉእ ምስጋናኻ፣ ከውርየ ንኽብርኻ፣ መልሓሰይ ምሉእ ብእልልታ፣ ከኽብረካ ብሩኽ ጎይታ። ክትከብረለይ ዝዮ ድሌተይ፣ ናተይ ናይ ልበይ ዝዮ ድሌተይ። ክሰብሰለይ ዝዮ ድሌተይ፣ ናተይ ናይ ልበይ ዝዮ ድሌተይ። ኣፈይ ምሉእ ምስጋናኻ፣ ከውርየ ንኽብርኻ፣ መልሓሰይ ምሉእ ብእልልታ፣ ከኽብረካ። ሰይ! ክትከብረለይ ዝዮ ድሌተይ፣ ናተይ ናይ ልበይ ዝዮ ድሌተይ። ሄይ! ክትነግሰለይ ዝዮ ድሌተይ፣ ናተይ ናይ ልበይ ዝዮ ድሌተይ። ኣፈይ ምሉእ ምስጋናኻ፣ ከውርየ ንኽብርኻ፣ መልሓሰይ ምሉእ ብእልልታ፣ ከኽብረካ። ዋው! ክትከብረለይ ዝዮ ድሌተይ፣ ናተይ ናይ ልበይ ዝዮ ድሌተይ፣ ዝዮ ድሌተይ፣ ናተይ ናይ ልበይ ዝዮ ድሌተይ። ክትከብረለይ ዝዮ ድሌተይ፣ ናተይ ናይ ልበይ። ክትነግሰለይ፣ ክትነግሰለይ ዝዮ ድሌተይ፣ ናተይ ናይ ልበይ። ኢየሱስ፣ ኢየሱስ፣ ብግርማኻ ኣቀባጢሮም እዮም ዝግዝኡኻ፣ ኣቀባጢሮም እዮም ዝግዝኡኻ፣ ኣቀባጢሮም እዮም ዝግዝኡኻ። መግለጺ ዕቤትካ እንተኾነኒ፣ ኣነስ መዲበ ኢየሱስ ክብርኻ ኸውሪ፣ ክብርኻ ኸውሪ። መግለጺ ዕቤትካ እንተኾነኒ፣ ኣነስ መዲበ ኢየሱስ ክብርኻ ከውሪ፣ ክብርኻ ከውሪ። ኣሜን። ብዕቤትካ ዝቐርበካ፣ ብግርማኻ ዝመስለካ ኣይተራእየን ፍጹም ጎይታ። መን እሞ ኣሎ ኣሻፖራ፣ መን እሞ ኣሎ ዝቐርበካ፣ ተባሪኻ ፍሉይ ኢኻ። መን እሞ ኣሎ ዝቐርበካ፣ ብዕቤትካ ዝቐርበካ፣ ብግርማኻ ዝመስለካ ኣይተራእየን ፍጹም ጎይታ። መን እሞ ኣሎ ዝረኣየካ፣ መን እሞ ኣሎ ዝቐርበካ፣ ኣዚኻ ጻድቕ ኢኻ። መን እሞ ኣሎ ዝቐርበካ፣ ብባህሪኻ ፍሉይ ኢኻ። ሃሌሉያ። በሳል ምሉእ ፍቃር የሱስ ኢኻ ንኹሉ ሓላል፣ ሂበካየ ንህይወተይ ክትከብረለይ ይድል። ንስኻ ኢኻ ንዓይ ህይወተይ ክትከብረለይ፣ ህይወተይ ንስኻ ኢኻ ክትከብረሉ፣ ህይወተይ ንስኻ ኢኻ፣ ህይወተይ ንዓኻ እየ። የሱስ ዕቤት ግርማኻ ኣቀባጢሮም እዮም ዝግዝኡኻ፣ ኣቀባጢሮም እዮም ዝግዝኡኻ፣ ኣቀባጢሮም እዮም ዝግዝኡኻ። ዕቤት እንተኾነኒ ኣነስ መዲበ የሱስ ክብርኻ ከውሪ፣ ክብርኻ ከውሪ። ሃሌሉያ። ስለቲ ሰናይካ፣ ስለቲ ፍቕርኻ፣ ስለቲ ዝገበርካዮ፣ ስለቲ ሓልዮትካ ክዝምር፣ ክዝምር፣ ከመስግን፣ ከመስግን። ስለቲ ሰናይካ፣ ስለቲ ፍቕርኻ፣ ስለቲ ዝገበርካዮ፣ ስለቲ ሓልዮትካ ክዝምር፣ ክዝምር፣ ከመስግን፣ ከመስግን። ኣታ ክንደይ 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 ዓቢ፣ ኣታ ክንደይ ክንደይ፣ ኣታ ክንደይ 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 ፍሉይ፣ ኣታ ክንደይ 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 ዓቢ፣ ክንደይ ዓቢ፣ ኢየሱስ ክንደይ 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 ፍሉይ፣ ክንደይ ፍሉይ፣ ኢየሱስ ክንደይ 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 ዓቢ፣ ክንደይ ዓቢ፣ ኢየሱስ ክንደይ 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 ፍሉይ። ብሳል ምሉእ ፈቃር የሱስ ኢኻ ንኹሉ ሓላል። ሂበካየ ኣነ ህይወተይ ክትከብረሉ ንልበይ፣ ንስኻ ኢኻ ንዓይ ህይወተይ። ሂበካየ ኣነ ህይወተይ ክትከብረሉ ንልበይ፣ ንስኻ ኢኻ። ስለቲ ሰናይካ፣ ስለቲ ፍቕርኻ፣ ስለቲ ዝገበርካዮ፣ ስለቲ ክዝምር፣ ክዝምር፣ ኦሆይ ከመስግን፣ ከመስግን። ኣታ ክንደይ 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 ዓቢ፣ ኣታ ክንደይ ክንደይ፣ ኣታ ክንደይ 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 ፍሉይ፣ ኣታ ክንደይ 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 ዓቢ፣ ክንደይ ዓቢ፣ ኢየሱስ ክንደይ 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 ፍሉይ፣ ክንደይ ፍሉይ፣ ኢየሱስ ክንደይ ክንደይ። ኣቦ ክበር፣ ኣቦ ክበር፣ ኣቦ ክበር፣ ኣቦ ክበር። ኢየሱስ ንገስ፣ ኢየሱስ ንገስ፣ ኢየሱስ ንገስ፣ ኢየሱስ ንገስ። ኣቦ ክበር፣ ኣቦ ክበር፣ ኣቦ ክበር፣ ኣቦ ክበር። ኢየሱስ ንገስ፣ ኢየሱስ ንገስ፣ ኢየሱስ ንገስ። ኣንግስዎ። ብኸናፍረይ ከመስግነካ፣ ብኸናፍረይ፣ ብኸናፍረይ ክውድሰካ፣ ብኸናፍረይ፣ ብኸናፍረይ ከዕልለልካ፣ ብኸናፍረይ፣ ብኸናፍረይ ክዝምረልካ፣ ብኸናፍረይ፣ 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 ብኸናፍረይ ኢየሱስ፣ ብኸናፍረይ። ኣታ ክንደይ፣ ክንደይ፣ ክንደይ ዓቢ። እስኪ ነብስኹም ትመሰጥ፣ እስኪ የዕብይዎ እስኪ። ኣታ ክንደይ፣ ክንደይ፣ ክንደይ ፍሉይ። ኣታ ክንደይ፣ ክንደይ፣ ኣታ ክንደይ፣ ክንደይ፣ ክንደይ ዓቢ። ኣታ ክንደይ፣ ክንደይ፣ ክንደይ ፍሉይ። ክንደይ ዓቢ፣ ክንደይ ዓቢ፣ ኢየሱስ ክንደይ፣ ክንደይ፣ ክንደይ ፍሉይ፣ ክንደይ ፍሉይ፣ ኢየሱስ ክንደይ፣ ክንደይ፣ ክንደይ ዓቢ፣ ክንደይ ዓቢ፣ ኢየሱስ ክንደይ፣ ክንደይ፣ ክንደይ ፍሉይ፣ ክንደይ ፍሉይ፣ ኢየሱስ ክንደይ፣ ክንደይ፣ ክንደይ ሓያል፣ ክንደይ ሓያል፣ ኢየሱስ ክንደይ፣ ክንደይ፣ ክንደይ ፍሉይ፣ ክንደይ ፍሉይ፣ ኢየሱስ ክንደይ፣ ክንደይ። ሃሌሉያ፣ ሽሙ ይባረክ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ካብ ዘለኣለም ንዘለኣለም እሱ ጎይታ እዩ። ህያው ዝኾነ ኣምላኽ ኢና ነምልኽ። መይቱ ዘይተረፈ፣ ንሓጢኣትናን ነቲ ዘለኣለማዊ ሞት ዝተፈረደናን ስዒሩ ኣብ የማን ኣቦ ዘሎ ኢየሱስ ሕጂ እውን ህያው እዩ። ክኸብር ኣብ ማእከልና ዝፈቐደ መንፈስ ቅዱስ ሕጂ እውን ህያው እዩ። ወዶ እስከ ክብሪ ንኣምላኽ ኣምጽኡሉ። ሓንሳብ ነጣቕዓሉ። ኢየሱስ ጎይታ እዩ። ኢየሱስ ጎይታን ኣምላኽን እዩ። ብመንፈሱ ማእከልና ኣሎ። ከነኽብሮ ኢና፣ ከነመስግኖ ኢና። ዘመንና ኩሉ ንዕኡ ክውዳእ፣ እሱ ብኣና ክኸብር ካብ ፈቐደ፣ ንሕና ግዳ ክንዲ ምንታይ? ወዶ ናብ ቤት ኣምላኽ እንኳ ደሓን መጻእኩም። ሓደስቲ ሰባት ኣይርእን ኣለኹ። ኩላህና ዝነበርና ኢና። እግዚኣብሔር ኣምላኽ ዝተመስገነ ይኹን። ደጊመ እንኳዕ ደሓን መጻእኩም ክብለኩም እደሊ። ናይ እግዚኣብሔር መንፈስ ኣብ ማእከልና እዩ ዘሎ። ይኽበር ይመስገን። ሎሚ እውን ጋሻ ኣለና ኣብ ማእከልና። ኣብ ቅድሚኡ ደው ኢለ ጋሻ ኢለ ክዛረብ እኳ ተደይደፈርኩ፣ ኣብ ዝኸዶ ቦታ ጋሻ ኣይኮነን። ምክንያቱም ኢየሱስ ምስኡ ስለ ዘሎ፣ ንዑ ስለ ዝመረጾ፣ ንኢየሱስ ሽሙ ልዕል ከብል ዝተመረጸ ባርያ እዩ። ናይ ኢየሱስ ባርያ፣ ናይ ኢየሱስ ኣምላኽ ባዕሉ ዝመረጾ፣ ኢየሱስ ክርስቶስ ዝመረጾ ሓውና ኣብ ማእከልና ኣሎ። ሪቨረንድ ፓስተር ተመስገን ቅድሚ ሕጂ ኣብዚ መጺኡ ኣሎ። ንቬጋስ ሓድሽ ኣይኮነን፣ ግን ኣብ ዝኸዶ ቦታ ጋሻ ኣይኮነን፣ መልእኽተኛ እዩ። ግን ወዶ መልእኽተኛ እዩ። ሓደ መልእኽቲ ሒዙ ክመጽእ፣ ንኢየሱስ ክርስቶስ ጎይትነቱ ክገልጽ፣ ንኢየሱስ ክርስቶስ ጎይትነቱ ክገልጽ። እቲ ህያው ዝኾነ ኣምላኽና ኣብ ማእከልና ኣሎ እሞኒ ብስም እግዚኣብሔር ዝመጽእ ኩሉ ብፁዕ ይብል ቃል ኣምላኽ ወዶ። ብኡ ገይሩ ቅዱስ መንፈሱ ኣብ ልዕሊኡ ፈሲሱ ንዓና ድማ ዝተርፍ መንፈስ፣ ዝተርፍ ቃል ከዛርበና፣ ክራኸበና፣ ንሕና ድማ ንህይወትና ዝቕይር ቃል ሒዝና ክንወጽእ እግዚኣብሔር ኣምላኽ ክረድኣና እዩ። ከነምልኾ ኢና ንእግዚኣብሔር። መተንባህታ ብዙሕ የብለይን። ጃንዋሪ፣ ፍርቂ ጃንዋሪ ደቅና ኣብዚ ኮንፈረንስ ክገብሩ እዮም ናብ ዌስት ኮስት። ንመጀመርያ ግዜ ላስ ቬጋስ ስፖንሰር ትኾኖም ኣላ። እንዳጸለና ንቐኒ እግዚኣብሔር ብፍሉይ መንፈሱ ክራኸቦም። ነቶም ደቅና ጥራሕ ኣይኮነን፣ ግን ብኣቶም ገሩ ድማ ንዓና ዝተርፍ መንፈስ ኣሎ። ንዓና ዝድግፍ ተካእቲ ወለዶ ስለ ዝኾኑ፣ ነዚ ከተማ እዚ እውን ዝጸሉ መንፈስ ኣብ ልዕሊኦም ብፍሉይ ክግለጽ፣ ብፍሉይ ክግለጽ፣ ምንጋፍ ክኸውን፣ ምጥዓይ ክኸውን፣ ምጥዓይ ክኸውን ማለትና ኮይኑ ክንጽልየሉ፣ ክንጽልየሉ። እግዚኣብሔር ኣምላኽ ኣብ ማእከልና ክገብሮ ዝደልዮ ነገር ኣሎ። ልብና እዩ ዝደሊ። ልብና ግን ከምቲ ንቑጽ ምድረ በዳ ፈንካሕካሕ ዝበለ ማይ ዝጸምእ፣ ከምኡ ኮይኑ ተደይ ጸሚእናዮ፣ መንፈስ ኣምላኽ ኣብ ማእከልና ተገሊጹ ክዓያ ኣይክእልን እዩ እሞኒ፣ ንሕና እውን ድሌትና ንኣምላኽ ምጽማእና ብርግጽ ክኸውን ኣምላኽ ይድግፈና፣ ክረድኣና ክንጽሊ ኢና። እግዚኣብሔር ኣምላኽ ዝተመስገነ ይኹን። ከነምልኾ ኢና ነዚ ጎይታ ብመባእን ብዕሽርናን ድማ ሕጂ ንኣምላኽ ከነኽብሮ ኢና። ብድሕሪኡ ትኽ ኢልና ናብ ቃል ኣምላኽ ክንከይድ ኢና። ኣጋይሽ ርኢ ኣለኹ መስለኒ፣ ክልተ እቲ ኣለኹም። ሓንሳብ ዶ ንክብሪ ኣምላኽ ደው ክትብሉ፣ መን ምዃንኩም ክትገልጹልና፣ ሽምኩም፣ እንኳዕ ደሓን መጻእኩም ክንብለና። ኣብቲ ዘለኹሞ ቦታ ሽምኩም ጥራሕ ንገሩና። እግዚኣብሔር ኣምላኽ ይባረኽ። ኣብ ቤት ኣምላኽ ኢኹም ዘለኹም። መን ኢልካኒ? ገብረ ኣምላኽ፣ እንኳዕ ደሓን መጻእካ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ሕሩይ ካብ ላስ ቬጋስ፣ እንኳዕ ደሓን መጻእካ። እዚ ቤት ኣምላኽ እዩ። ኩላህና ብሓባር ኮይና ነቲ ህያው ዝኾነ ኢየሱስ ነኽብረሉ፣ ነዕብየሉ እሞኒ ናብ ቤትኩም ኢኹም መጺእኩም። ኣጋይሽ ኣይኮንኩምን። እግዚኣብሔር ኣምላኽ ይባረኩም። ኩሉ ግዜ መጺእኩም ምሳና ኮንኩም ከተምልኽዎ። እግዚኣብሔር ኣምላኽ ዝተመስገነ ይኹን። መባእን ዕሽርን ሓውና ያብ መጺኡ ክጽልየልና እዩ። ብድሕሪኡ ትኽ ኢልና ናብ ቃል ኣምላኽ ክንከይድ ኢና። ናይ እግዚኣብሔር መንፈስ ኣብ ማእከልና ኣሎ። ናይ እግዚኣብሔር መንፈስ ኣብ ማእከልና ኣሎ። ክዓየ ኩሉ ሳዕ ነቲ መንፈሱ መቒሉ ዘይህብ ኣምላኽ፣ ፍቕሩ ብወዱ ብኢየሱስ ክርስቶስ ዝገለጸልና እግዚኣብሔር ኣምላኽ ሕጂ እውን ህያው እዩ። ኣብ ዮሃንስ ከምዚ ዝብል ቃል ኣሎ፣ ኣምላኽ መንፈሱ ሰቢሩ ኣይህብን እዩ እሞኒ፣ ኣምላኽ ዝለኣኾ ንሱ ቃል ኣምላኽ እዩ ዝነግር። ነዚ ተጸቢና እንድሕር ንሰምዕ ኮይና፣ እግዚኣብሔር ብሓቂ ኣብ ማእከልና ክግለጽ እዩ። ኢየሱስ ክርስቶስ ጎይታ እዩ። ሓውና ይኣብ ክመጽእ እዩ፣ ክጽልየልና እዩ። ኩላህና ርእስና ድን ኣቢልና ንጸሊ። እግዚኣብሔር ኣምላኽና ነመስግነካ ኣለና። ኣቦ፣ ሎሚ እውን ብህይወት ምንባርና ካባኻ እዩ እሞ ክብሪ ንዓኻ ንበካ። እግዚኣብሔር ኣቦ፣ ጥዕና ጉልበትን ሂብካ ሰሪሕና ንኽንኣቱ ዝገበርካ ንስኻ ኢኻ እሞ፣ ካብቲ ባዕልኻ ዝሃብካና ንቤትካ ዝኸውን ሒዝና መጺና ኣለና እሞ፣ ንስኻ ክትባርኾ ስለ ዝነበረና ግዜ ተመስገን። ብሕጂ እውን ስለ ዝህልወና ግዜ ተመስገን። ተረፈ ግዜና ኩሉ ንዓኻ ሓሊፍና ንህብ። ብኢየሱስ ክርስቶስ ያው ስም፣ ኣሜን። የሱስ ክርስቶስ ጎይታን ኣምላኽን እዩ። ሓውና ዶክተር ሪቨረንድ ተመስገን ኣብ ሙሉእ ዓለም ዝዘውር ሓዊ እዩ። ንብዙሓት ቤተ ክርስቲያን ምናዳ ኣብዚ ናይ ዓረብ፣ ኣብዚ ናይ ላቲን ዓድታት እንዳዘረ ቤተ ክርስቲያን ዝተክል ሓውና እዩ። ሕጂ ድማ 5 ዓመት ዝወሰደሉ መፅሓፍ ተወዲኣ ኣላ። ኔክስት ይር ሜቢ ኣብ ጃንዋሪ ትወፅእ እያ። እዚኣ ከምዚ ኮርኮንዲያል ናይ Gospel of Told Simply ዝብል ካብዚኣ ካብ ንበባ እሞኒ። The Gospel Told Simply, Harmony of the Four Gospels, Chronological Narrative, Amplified, Paraphrased and Harmonized Version ዝብል መፅሓፍ ተፃሒፋ ኣላ። ብላቲንን ብእንግሊሽን ዝኾነት መፅሓፍ እያ። 5 ዓመት ይወሲድሉ። ከባቢ 40 ዓመት እዩ ኣብ ዓመት ዝዘውር፣ ኣብ 40 ዓድታት እዩ ኣብ ዓመት ዝዘውር። እዚ ኩሉ መገዲ፣ እዚ ኩሉ መገሻ ከለዎ ጎይታ ድማ ረዲእዎ በቲ ዝሃቦ ግዜ እንዳተጠቕመ ብላቲንን ብእንግሊሽን ዝኾነት መፅሓፍ ተወዲኣ ኣላ። እዛ መፅሓፍ እዚኣ ገና ኣብ ዕዳጋ ኣይበፅሐትን ወዶ። ጃንዋሪ ሞስት ላይክሊ ከም ፍቓድ ኣምላኽ ኣብ ዕዳጋ ክትውዕል እያ። ንእግዚኣብሔር ክብሪ ይኹኖ። ብዙሕ ክገልጻ ኣይከኣልኩን እዛ መፅሓፍ፣ ግን ባዕሉ ዝተረፈ ዘጉደልኩሉ እንድሕር ኣልዩ ክገልጸልና እዩ። ናይ እግዚኣብሔር ሓይሊ ኣብኡ ክንዲ ምንታይ ከም ዝኾነ፣ እቲ ጸጋ ኣብ ልዕሊኡ ዘሎ ከይዓቀበ ከይቆጠበ ይጥቀመሉ ከም ዘሎ ንውሉድ ወለዶ ዝተርፍ መፅሓፍ። ጎይታ ረዲእዎም ድማ ካልኦት ኣሕዋት ምስኡ ኮይኖም ናብ ትግርኛ እውን ክትርጉምዋ መደብ ከም ዘለዎም ሰሚዐ ኣለኹ እሞኒ እግዚኣብሔር ኣምላኽ ይሰርሕ ኣሎ። ኣብ ህዝብና ዓቢ ነገር ክሰርሕ፣ ዓቢ ለውጢ ከምጽእ እሞኒ ጎይታ ይባርኽካ ክንብሎ ደሊ። እግዚኣብሔር ኣምላኽ ይባርኽካ። እዚ ግዜ ንዓኻ ኣሕሊፈ ክህብ እየ። መንፈስ ቅዱስ ብኣኻ ገይሩ ክዛረበና። ኢየሱስ ኣብ ሰማይ መን እዩ? ኣብ ምድሪ ኢየሱስ መን እዩ? ኣብ ትሕቲ ምድሪ ኢየሱስ መን እዩ? ኣብታ ትመጽእ ዘላ ዓለም ኢየሱስ መን እዩ? እስኪ ኢየሱስ ጎይታ እዩ እስኪ በሉ። እንደገና እስኪ ኢየሱስ ጎይታ እዩ በሉ። ሃሌሉያ። ኩላትና ሓፍ ኢልና ኣምላኽ ይመስገን። መዘምራን ኣምላኽ ይባርኩም። ህልውና እግዚኣብሔር፣ ቅብኣት እግዚኣብሔር ኣብ ልዕሌኹም ኣሎ። ስሙ ይባረኽ። ኢየሱስ ጎይታ እዩ። ዘፍጥረት ምዕራፍ 12፣ 1፣ 2ን 3ን ከንብቦ እየ። ብጎይታና መድሓኒናን ብኢየሱስ ክርስቶስ ስም ከንብቦ እየ። እግዚኣብሔር ድማ ንኣብርሃም በሎ፣ ካብ ምድርኻን ካብ ኣዝማድካን ካብ እንዳ ኣቦኻን ኣነ ናብ ዘርእየካ ምድሪ ኣቢልካ ውጻእ። ንዓቢ ህዝቢ ክገብረካ፣ ክባርኸካን ከኣ እየ። ንስምካ እውን ከዕብዮ እየ፣ ንበረኸት ድማ ክትከውን ኢኻ። ንዝባረኹኻ ክባርኾም፣ ንዝረግሙኻ ድማ ክረግሞም እየ። ዓሌታት ኩላ ምድሪ ድማ ብኣኻ ክባረኹ እዮም። ንጸሊ። ናይ ዘለኣለም ቅዱስ እግዚኣብሔር ኣቦ፣ ብጎይታና መድሓኒናን ብኢየሱስ ክርስቶስ ስም ክብሪ ኩሉ ንዓኻ ይኹን። ካብዛ ደቂቃ፣ ካብዛ ሰዓት እዚኣን እግዚኣብሔር ኣቦ ጀሚርካ ብጎይታ ብኢየሱስ ክርስቶስ ስም ክትዛረቦ፣ ክትሰርሖ ትደሊ፣ ኩለንትናና ንዓኻ ንረክበካ ኣለና። ብኢየሱስ ክርስቶስ ስም ክትዛረብ ንጽሊ ኣለና። ባርያኻ ድማ ምእንታን ክዛረብ ክኽእል፣ so I can be able to speak boldly the mystery, the gospel of Yeshua. ጎይታ ብኢየሱስ ክርስቶስ ስም ክትሕግዘኒ መንፈስ ቅዱስ ጽሊ ኣለኹ። ህዝብኻ ድማ እግዚኣብሔር ጎይታ መንፈስ ቅዱስ 30 60 ኣይክብለካን እየ። እግዚኣብሔር ኣቦ ብ100 ክፈርዩ ጎይታ ጽሊ ኣለኹ። ክዓብዩ ክስስኑን እግዚኣብሔር ኣቦ ክፈርዩን ብጎይታ ብኢየሱስ ክርስቶስ ስም ሲን ሲቲ ትበሃል ቦታ ላስ ቬጋስ ኣብ ዓለም ትፍለጥ። እግዚኣብሔር ኣቦ ብጎይታ ብኢየሱስ ክርስቶስ ስም ከም ናይ እግዚኣብሔር ሰባት ግን ንእውጅ ኣለና። እግዚኣብሔር ኣቦ ሆሊ ሲቲ ቅድስቲ ከተማ ብጎይታ ብኢየሱስ ክርስቶስ ስም ኢልና ንእውጅ ኣለና። ኣብ ላዕሊ እዛ ሃገር እዚኣን ኣብዛ ከተማ እዚኣን ዝተኣወጀ ኣዋጅ እዛ ከተማ ደኣ ከምዚ እንድያ እንዳተባህለ ብጎይታ ብኢየሱስ ክርስቶስ ስም ካንስል ጌርና ኣለና። እግዚኣብሔር ኣቦ ብኢየሱስ ክርስቶስ ስም ኣብዛ ህዝቢ እዚኣ ዝነብሩ፣ ኣብዛ ምድሪ እዚኣ ዝነብሩ ህዝቢ ብኢየሱስ ክርስቶስ ስም ዝተቐደሱ ይኹኑ። ናብ ቤትካ ድማ ጎይታ ብፋጻ ብኢየሱስ ክርስቶስ ስም ናባኻ ይምጹ። ክብሪ ኩሉ ንዓኻ ይኹን። ብስም የሱስ ኣሜን። ኣብ ጥቓኻ ንዘሎ ሓወይ ሓብቲ እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም እዩ በልዎ። ንክልተ ንሰለስተ ሰባት ንገርዎ፣ ንገርዎ ኣጆኹም። እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም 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 እዩ በልዎ። ኣሜን። ላስ ቬጋስን ከባቢኣን ዘለኹም ዓለም ብምሉእ ላስ ቬጋስ ክበሃል ከሎ ከም ላስ ቬጋስ ፌመስ ዓዲ የላን። ኣሜን። ኣብቲ ሓጢኣት ዝበዝሖ ድማ ኣብኡ እንታይ ኣሎ? ጸጋ። ስለዚ እቲ ጸጋ ከም ዝዓዚ ኢና ንፈልጦ። ስሙ ይባረኽ። ሃሌሉያ። ብዛዕባ እዚኣ መጽሓፍ ቅዱስ መደበኛ መጽሓፍ ቅዱስ ናይ ኣምሓርኛ ዝረኣዮ ሰብ ኣሎ? መደበኛ ገለ ዝብል ዝረኣኹም ኣለኹም ሓቀይ? ምች ኮንኮርዳንስ ከኒ ከምዚ ናይ እንግሊዝኛ King James Version, which is concordance ሓቀይ? ከምኡ ማለት እዩ። እዚ ሕጂ this is a Bible but with ከምዚ ናይ ኣምሓርኛ መደበኛ፣ and then it took 5 years. Not necessarily ኣነ በይነይ ኣይኮንኩን፣ ግን ካሊእ መንፈሳዊ ወደይ ኣሎ። He got his own company, of course. ናብቲ ላቲን ኣሜሪካ 14 ዓመት እየ ተቐሚጠ። And then we plant many churches. And then ንላቲን of course yo hablo español también, yeah, 14 ዓመት እንድሕር ሓደ ሰብ ተቐሚጡ፣ I can speak Spanish፣ ግን he's more of knowledgeable እሱ። ስለዚ 5 ዓመት ወዲኡልና። ኣነ ናብ እንግሊዝኛ እሳይ ቢለ ኣለኹ። ሕጂ ድማ ናብ ትግርኛ እዞም ናይ ኤሬ ፕሬየር በዓል ፓስተር ምሕረቱ ካልኦት እውን willingly ኮይኖም ኣለዉ ንክትርጉማ ማለት እዩ። And then eventually my desire of my heart ኣብ ኣፍሪቃ ዓዲ ልዕሊ 31 ኣፍሪቃ ፍሬንች እዮም፣ French speaking people እዮም። ስለዚ that's my desire ናብ ፍሬንች እውን ክትርጎም። Of course we are, of course ኣብ ዓዲ ዓረብ እየ ዝነብር ዘለኹ። And then it will be translated to Arabic and then to Chinese. This is my second say. ስለዚ in a very simple way ዝኾነ። ስለዚ this is Holy Bible but with ብዙሕ ክስታይ ዘለዎ ማለት እዩ። Concordance ወይ when you can study depth of ንእግዚኣብሔር ንክፈልጦ እንድሕር ደሊና ማለት እዩ። ኣሜን። እግዚኣብሔር ይመስገን። እግዚኣብሔር ሰናይ። It took 5 year። ጸጋ ኣምላኽ እኽለካ እዩ ሓቀይ። By the way ትግርኛ ብድምፂ ዝሰማዕኹማ ሰብ ኣለኹም ዶ? ካህን ሕዝቅያስ ዝበሃል? Alright, alright, okay. ክልተ ሰባት ጥራሕ እዮም። Okay, praise God. ካልኦት ብትግርኛ ካህን ሕዝቅያስ ዝበሃል? እታ ካህን ሕዝቅያስ ዝብል ኣነ እታ ሽም ሂበ፣ ምክንያቱ ሲ I did not want to be just limited only for the ንሕና ማሕበር whatever እንታይ ኢና ንበሃል ንሕና? Pentecostal. So I do not want to be limited for Pentecostal, but ንካልኦት እውን ንኦርቶዶክስ ንካቶሊክ ምእታን ክኸውን ካህን ሕዝቅያስ በላ ኢለዮ። And then we sponsored it. ኣብ ላቲን ኣሜሪካ ከለኹ እግዚኣብሔር ብረኣይ ተዛሪብኒ፣ can you do it? እቲ ህዝብና መብዛሕትኡ ኣብ ዓዲ ዘሎ ኣነ ክሪኦ ከለኹ ሲ ነቲ ኣብቲ ዓዲ ኣብ ሃገረ ሰብ እውን ዘሎ ከንብብ ዘይክእል፣ ግን faith comes by hearing and hearing by the word of God ሓቀይ? እምነት ዝመፅእ። ስለዚ ብቃል ክሰምዕዎ ምእታን ብናይ መዝሙር ክላሲክ ዘለዋ ኢልና ክሳይ ጌርና። It took 2 ዓመት ሙሉእ ብጣዕሚ ትጉህ እዩ ዝሓው። ስፖንሰር ጌርናዮ እቲ ናህና ሚኒስትሪ 48,000 ዶላር 2 ዓመት ሙሉእ ኮፍ ኢሉ ብብዙሕ ሳይ ወዲዋ። ድሓር ኣብ ዩሮፕ ዘለዋ ናይ ኣብያተ ክርስቲያን ብሕብረት ኩላ ተኣኪቦን ተመሪቑ ማለት እዩ። ናይ ሎሚ about 7, 8 years back or 10 years ይኾኑ ኣታት ግዜ ይኸይድ ኣሎ ሓቀይ። ስለዚ 78,000 ዶላር ኣዋፂኦም ተን ሕብረት ናይ ዩሮፓ ዘለዋ ኣብያተ ክርስቲያን ተራቢሕ ድማ ናብቲ ህዝቢ ንክበፅሕ ማለት እዩ። ስለዚ እግዚኣብሔር ኣምላኽ ይመስገን ብትግርኛ ብኦድዮ ኣሎ። ሕጂ ግን ናብ ትግርኛ ድማ ኮንኮርዳንስ ከምዚ መደበኛ ነቲ እግዚኣብሔር ከገልግል ዝደሊ ሰብ ንኩሉ፣ of course ነቲ እግዚኣብሔር ዝፀምእ ሰብ፣ ሃረር ዝብሎ ንእግዚኣብሔር more depth ንእግዚኣብሔር ክፈልጦ ዝደሊ፣ ናብ ትግርኛ ተተርጒማ ናብ ነፍሲ ወከፍ እውን ክትበፂሓ ማለት እዩ። እግዚኣብሔር ይመስገን። እግዚኣብሔር ሰናይ እዩ። Well, on my devotion time ሎሚ ቅድሚ ናብ ቃል ኣምላኽ ምኻደይ ብጣዕሚ ኣብ ውሽጢ ኣምፂልኩም ይፅሊ ነይረ። እግዚኣብሔር ላስ ቬጋስ ብሓጢኣት ተፈልጠት ከተማ ኣብ ዓለም ሙሉእ እንድሕር ደኣ ክሳይ ቢልካሲ ካብ ላስ ቬጋስ ንላዕሊ እኮ ሓጢኣት ዘለዎ ብዙሕ ኣሎ። ኣብታ ዝነብራ ዘለኹ ቦታ ኣብ ሚድያ ደ ዘለኹ፣ ኦኬ፣ ኣብቲ ሚድል ኢስት ከባቢ ማለት እዩ። ከም በዓል ዱባይ እንድሕር ደኣ ኢልኩም፣ it's a copy paste of, if not ዝገደደ። ከምኡ በዓል ሆላንድ እንድሕር ደኣ ኸድካ ግን when it comes ቬጋስ እንድሕር ደኣ ተሰሚዑ ግን ቶታል ናይቲ ሰብ ኣእምሮን ሓሳብን ካሊእ ዝብል። ግን ኣብቲ ዓመፅን ሓጢኣትን ዘለዎ ቦታ ጸጋ ኣምላኽ ድማ ኣሎ። ከምኡ ድማ እግዚኣብሔር ካብ ማእኸልኩም እግዚኣብሔር ከም ዘውፅእ ካብቲ ሓደ መንፈስ ቅዱስ ኣብ ውሽጢ ዘምፅእ ማለት እዩ። ስለዚ እግዚኣብሔር ካብዚ ማእከልኩም ዘተንስአኩም ሰባት ኣለኹም፣ ከተንስአኩም እዩ እግዚኣብሔር። ብዓብን ብሓይልን እግዚኣብሔር ክገልጸኩም እዩ። ኢየሱስ ጎይታ እዩ። ስለዚ ናይ ቤተ ክርስቲያን ሽማግለ እግዚኣብሔር ይባርኩም። እዚ ግዜ ምሳኹም ግዜ ንኽሕልፍ እግዚኣብሔር ስለ ዝፈቐደ ኣብዚ ናይ ካልኦት ሰባት ኣገልግሎት የመፅአ ኢንተርናሽናል ከምዚ ፊሊፒን ቸርች ኣለዎም፣ ፃዕዶ ኣለዉ፣ and then all ዝተፈላለዩ። ስለዚ ኣብ ውሽጠይ ነዞም ኣሕዋተይ እውን ክሪኦም ኢለ ትማሊ ኣገልግሎት ነይሩኒ ኣብ ኣብፂሕኒ። And then we had a great time. እቲ ናይ ሓበሻ ምግቢ እስኪ ክጣዕምዎ ኢልና፣ they were about 10፣ ክንደይ ሰብ ነርና? About 10, 15 people ሰብ ነርና። ስለዚ ነቲ ናህና ሕብረተሰብ እውን ንክፈልጥዎ ብምግቢ ክሳይ ጋቢዘ ማለት ትማሊ we had a great time. ኢየሱስ ጎይታ እዩ። ድሓር ሰዓት 3 እውን ኣብኡ ኣገልግሎት ኣሎ። ጸልዩልና ኢኹም። ኣብ ላቲን ኣሜሪካ ብዙሕ ስራሕ ኣሎ። ኣብ ዓዲ ዓረብ ኢና ድማ ዘለና ሕጂ፣ ብፍላይ ኣብ ስዑድያ፣ ሞር ኣብ ኢጅፕት፣ ቱርኪ፣ ዱባይ፣ እንድ ሕጂ ድማ ናብ ስዑድያ እግዚኣብሔር እቲና ኣሎ። ብብዙሕ ዕዮ፣ ብብዙሕ ስራሕ ስራሕ ኣሎ። ኣብ ገለገለ ሚድያ ስለ ዘሎ ሕጂ ብዙሕ ዘይክዛረብ እኽእል እየ። እግዚኣብሔር ይመስገን። እግዚኣብሔር ሰናይ እዩ። እግዚኣብሔር ይባርኩም። ኣብዚ ቃል ኣምላኽ on my devotion time ሎሚ እውን እንዳንበብኩ ንዓኹም እንዳዘከርኩ እግዚኣብሔር ንኣብርሃም፣ እግዚኣብሔር ድማ ንኣብርሃም በሎ ብለና፣ ካብ ምድርኻን ካብ ኣዝማድካን ካብ እንዳቦኻን ኣነ ናብ ዝርእየካ ምድሪ ኣቢልካ እንታይ ኢልዎ? ውፃእ፣ እስኪ ውፃእ በልዎ። ኣብ ጥቓኻ ዘሎ ሓወይ ሓብቲ ድማ ካብ ከባቢኻ ውፃእ በልዎ። ካብቲ ዘለኻዮ ነገራት ኩሉ ውፃእ በልዎ። ንገሮ፣ ንገሮ፣ ሕሩይ ሓወይ ገብረኣብ ነገ ውፃእ በሎ። ውፃእ፣ ውፃእ፣ ካብቲ ዘለኻዮ ኩነታት ውፃእ በሎ። እስኪ ውፃእ ማለት እንታይ ማለት እዩ? ተፈለ። ንህዝቢ እስራኤል እንታይ ኢልዎም እግዚኣብሔር? ውፅኡ ኢልዎም። ዘፀኣት ማለት ምውፃእ ማለት እዩ። ሓቀይ ያ ውፃእ። ስለዚ ኣብ ትሕቲ ግብፃውያን ን400 ዓመት ስለ ዝነበሩ እንታይ ኢልዎም እግዚኣብሔር? ዘፀኣት፣ ምውፃእ፣ ኤክሶዶስ። ስለዚ እግዚኣብሔር ድማ ንኣብርሃም እንታይ ይብሎ ኣሎ ሕጂ? ውፃእ። ምክንያቱ ኣብርሃም ዝነበረሉ ቦታን ሃገርን ዓድን ካብቶም ጣዖት ኣምለኽቲ ስለ ዝነበረ፣ እግዚኣብሔር ግን ብደሃይ መፂኡ ናብ ኣብርሃም፣ ካብ ምድርኻ፣ ካብ ኣዝማድካን ካብ እንዳቦኻን ኣነ ናብ ዘርእየካ ምድሪ ኣቢልካ ውፃእ። ፓርሻል ተኣዚዙ እዩ ንእግዚኣብሔር። ኣብ ገለ ቦታ ግን ኦ ዝበለ መስል ሓቀይ ካብ ምድርኻ ሕራይ ኢሉ ወፂኡ። ካብ ኣዝማድካ ካብ እንዳቦኻን ዝብል ግን ሓዉ ሎጥ ሒዝዎ ወፂኡ፣ ነብኡ እውን ሒዝዎ ወፂኡ። እቲ ደሃይ እግዚኣብሔር ሰሚዑ ኣሎ። ሕራይ ኢሉ ካብ ምድሪ ወፂኡ ኣሎ። ግን ካብ እንዳቦኻ ይውን ኢልዎ፣ ካብ ኣዝማድካ እውን እዩ ዝብሎ ዘሎ። ስለዚ he obey partially and some of them ያ ኣይከኣለን ማለት እዩ። ድሕሪኡ ግን እዚ እንድሕር ደኣ ጌርካ ኢልዎ እግዚኣብሔር። It's conditional እዩ እዚ። እዚ እንድሕር ደኣ ጌርካ ፍሉይ ዝኾነ ነዚ እውጀልካ ዘለኹ፣ ነዚ ነግረካ ዘለኹ ሕራይ ኢልካ እንድሕር ደኣ ሰሚዕካኒ ሸውዓተ ነገር ክኾኑ እየ ኣብ ልዕሌኻ ኢልዎ እግዚኣብሔር። ስለዚ ሎሚ እግዚኣብሔር ካብ ዘለኹም ኩነታት እንድሕር ደኣ ወፂኹም ሸውዓተ ነገር እግዚኣብሔር ኣብ ልዕሌኹም ክእውጅ እዩ። ቀዳማይ ኢልዎ ዓብዪ ህዝቢ ክገብረካ ኢልዎ። ሃገር ገዲፍካ ትወፅእ ኣለኻ፣ ንሃገር ሓዲግካ ትወፅእ ኣለኻ፣ ሃገር ክበካ ኢልዎ። እቲ ሃገር ድማ መዓርን ፀባን እንታይ ትገብር? ተውሕዝ፣ ተፍስስ። ኣብኣ ድማ ዓብ ህዝቢ ክገብረካ ኢልዎ። ሓደ። ካልኣይቲ፣ ኣብቲ ቦታ ምስ ወፃእካ ድማ እንታይ ክገብረካ እየ? ክባርኸካ እየ ኢልዎ። ሶ እግዚኣብሔር ክባርኸካ እየ ክብለካ ከሎ፣ ክትወፅእ ብሩኽ፣ ክትኣቱ ብሩኽ፣ ክትድቅስ ብሩኽ፣ ክትትንስእ ብሩኽ፣ ኣብ ከተማ ብሩኽ፣ ኣብ ገጠር ድማ ብሩኽ፣ ብናብራኻ ኩሉ ብሩኽ፣ ብጥዕናኻ ኩሉ ብሩኽ፣ ኣብ ዕዮኻ ኩሉ ብሩኽ፣ ኣብ ተግባር እዳውካ ኩሉ ብሩኽ። ሰኣነ ኣሜን ይሓልፍ ምርቓ። ሰለስተ ሰባት ጥራሕ እዮም ኣሜን፣ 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 ኣሜን። ሕጂ ርኢኹም ነቲ እግዚኣብሔር ዝዛረቦ ዘሎ፣ ንዓሻ ደርጓሓሉ ኣበይ ከየስተውዕሎ፣ ንለባም ግን ኣምተሉ ኣበይ። ስለዚ ምርቓ ሰብ ክምርቐካ ከሎ ምንም ዝተርፈካ ነገር የለን። ኣሜን። ቀልጢፍኩም በቃ፣ እስከ ኣሜን በል ሓወይ። ኣጆኻ፣ ኣጆኻ፣ ኣሜን። ፍትሕ በል ኣጆኻ። ኣሜን እስኪ በል። እግዚኣብሔር ጉዳይ ኣለዎ ምሳኻ። እወ፣ እወ፣ ምሳኻ። እወ፣ ኣጆኻ። ኣሜን እስኪ በል። ኣሜን። እግዚኣብሔር ዝዛረብ እዩ። ብምግላጽ መጽእ እግዚኣብሔር። ያ፣ ፔኔትሬት ይገብር እዩ። ስለዚ ካብቲ ሓደ እግዚኣብሔር ዝሃበኒ ንክርስቶስ ኣካል ብመንፈሳዊ ዓለም ይርኤ ነገራት። ስለዚ ሓደ ነገር ክዛረብ ከለኹ there is something behind። በረኸት ክመጽእ ስለ ዝደሊ ኣብ ህይወትካ። ስለዚ ንዓብዪ ህዝቢ ክገብረካ ኢሉ እግዚኣብሔር። ኣብኡ ኸዓ ክባርኸካ እየ። I will bless you። ንስምካ እውን ከዕብየ ኢሉ እግዚኣብሔር። እግዚኣብሔር ንስምካ እውን ከዕብየ ንኣብርሃም ይብሎ ኣሎ። እንታይ ማለት ንስምካ ከዕብየ ይብል ከሎ? ናይ ኣብርሃም ስም ኣይዓበየ እንዲ? ክርስትያን ዓለም 2 ነጥቢ ቢልዮን ልዕሊኡ ኣብርሃም መን ኢና ንብሎ? ኣቦና። ገና ክንኣቱ ከለና ብዘማሪ ሓውና ናይ ኣብርሃም ኣምላኽ ኢሉ ጀሚሩ ንሓቀይ። ያ፣ ስለዚ ናይ ኣብርሃም ኣምላኽ ኣምላኽና እንድሕር ደኣ ንብል ኮይና ሲ ኮፍ ኢልና ኢና ነምልኾ። ካብ ዘለናይ ሓፍ ኢልና እስኪ ንእግዚኣብሔር ነምልኮ ክብል ጀሚሩ። ያ፣ ስለዚ እግዚኣብሔር ኣቦና ኢልና ንጽውዖ። As a Christian community ኣብ ዓለም መላእ ማለት እዩ። ካቶሊክ፣ ፕሮቴስታንት፣ ኦርቶዶክስ ናይ ኣብርሃም ኣምላኽ ንብል። እስላም ኢብራሂም ይብልዎ። ሓቀይ? ኣይሁድ ኣብርሃም ኣቦ። ስለዚ ነዘን ሰለስተ ዓበይቲ ሃይማኖታት እግዚኣብሔር ስምካ ከዕብየ ስለ ዝበሎ፣ ስም እግዚኣብሔር እንድሕር ደኣ ኣዕቢና እግዚኣብሔር ስምና ድማ የዕብዮ። ንበረኸት ድማ ክትከውን ኢኻ ኢልዎ። እታ ቀዳመይቲ እያ? ንዓቢ ህዝቢ፣ ዓቢ ህዝቢ ክገብረካ እየ። ሓደ ክባረኸካ ኸ እየ። ክልተ፣ ንስምካ እውን ከዕብዮ እየ። ሰለስተ፣ ንበረኸት ድማ ክትከውን ኢኻ። ኣርባዕተ፣ ንዝባረኹኻ ክባርኾም እየ። ክንደይ በፂሕና ሕጂ? ሓሙሽተ። ንዝረግሙኻ ድማ ክረግሞም እየ። ክንደይ በፂሕና? ዓሌታት ኩላ ምድሪ ድማ ብኣኻ ክባረኹ እዮም ኢሉ። ሸውዓተ። ስለዚ እግዚኣብሔር ካብቲ ዘለናዮ ነገራት እንድሕር ደኣ ወፂና፣ መጀመርያ መንግስትን ጽድቅን ድለዩ፣ ካሊእ ኩሉ ክውሰኽ። ስለዚ መብዛሕትኡ ሰብ ግን ኣብቲ ዝውሰኽ ጸላኤ የርእየካ እሞ ኣብቲ ዝውሰኽ ነገራት ግዜና ንወስድ። እቲ ዋና ነገር ንሓድጎ። መጀመርያ መንግስትን ጽድቅን ድለዩ፣ ካሊእ ድማ ክውሰኽ እዩ። ስለዚ ንእግዚኣብሔር መጀመርያን ጽድቁን ክንደሊ ክንክእል ኣለና። ንዓብዪ ህዝቢ ክገብረካ እየ፣ ክባርኸካ እየ። ናይ እግዚኣብሔር በረኸት ኣብ ልዕሊ እዩ። እቲ በረኸት ዝብል እስኪ ንርኣዮ። ኣብ ዘዳግም 28። እቲ በረኸት ናይ እግዚኣብሔር በረኸት 28 ካብ 1 ጀሚረ። ክኸውን ድማ እዩ ቃል እግዚኣብሔር ኣምላክካ ኣጸቢቅካ እንተሰማዕካ፣ እዚ ኣነ ሎሚ ዝእዘካ ዘለኹ ኩሉ ትእዛዛቱ ተጠንቂቅካ እንተገበርካዮ፣ እግዚኣብሔር ኣምላኽ ኣብ ልዕሊ ኩሎም ህዝብታት ምድሪ ክብ ከብለካ እዩ። ቃል እግዚኣብሔር ኣምላክካ እንተዘይሰማዕካ፣ እዚ በረኸት ክመጽኣካን ክበርኸካን እዩ። ቃል እግዚኣብሔር ኣምላክካ እንተሰማዕካስ፣ እዚ ኩሉ በረኸት ክመጽኣካን ክረኽበካን እዩ። ኣብቲ ናይ እንግሊዝኛ ኣብ ገለገለ ቦታ "He will follow you." እነን ብኻሊእ ኣዛርባ "The blessing will attack you. It will follow you." You know, ሓደ ሓደ ግዜ, you know, the enemy is attacking me. ጸላኢ ኣብ ላዕሊ ዘለኻ ኣብ ሰማይ ተወርዋሪ፣ በቃ ኩሉ ዓለም ከም ዝተቆጻጸረ ከም ዝሓዘን ጌርና ንገልጾ። ግን ቃል ኣምላኽ እንሆ ሰይጣን ከም መብረቕ ክወድቕ ረኣኽዎ፣ ተመን ዕንቅብትን ክትረግጽ ኣብ ትሕቲ እግርኻ እዩ ኢልካ። እንሆ ሰይጣን ከም መብረቕ ክወድቕ ረኣኽዎ፣ ተመን ዕንቅብትን ክትረግጽ ኣብ ልዕሊ ሓይሊ ጸልማት ጸላኢ ኩሉ፣ ኩሉ እስኪ በሉ፣ ኩሉ፣ ኩሉ እስኪ በሉ። Then he is under our feet. He is defeated. ሰማይ ኩላ ብኽብሪ እግዚኣብሔር ትመልእ እዩ ኣሕዋተይ። ኩሉ በረኸት ክመጽኣካን ክባርኸካን እዩ። ረእይዎ ሕጂ። ስለዚ ቀልጢፍኩም I highly recommending you to speak it up. ቃል እግዚኣብሔር ኣብ ልዕሊኹም ይእወጅ ኣሎ። ኣሜን በልዎ። ክርዳእኩም ድዩ ዘይክርዳእኩም ይኽእል እዩ። You know፣ ቅድስቲ ማርያም ድንግል መልኣክ እግዚኣብሔር መጺዋ ሓቀይ። መንፈስ እግዚኣብሔር ሲ እንታይ ኢልዋ? ንገሩኒ እባ። ሓይሊ እቲ ልዑል ሲ ኣጽለካ ኣሎ ኢልዋ። ድሓር እንታይ ኢሉ ሽዑ እቲ መልእኽቲ? እንታይ ነይሩ? ወዲ ክትወልዲ ኢኺ። ሽዑ እንታይ ኢላ? ኖ፣ ኖ፣ ድሓር እያ። ከመይ? ምክንያቱ ጓል 16 ድንግል እያ ዓመት። ከመይ ክኸውን? ሓቂ ሕቶ እዩ ነይሩ። ስለዚ ናህና ህዝቢ ድማ ኩሉ ግዜ ብሕቶ ዝተመልአ እዩ። ሓቀይ? ዋላ ዘረባና ዋላ ከመይ ሓዲርካ እዩ መጀመርያ ክመጽእ ከሎ፣ ከመይ ሓዲርካ፣ ከመይ ውዒልካ። ብኻሊእ ኣዛርባ እኮ ኣለዎ እኮ ካሊእ ሓቀይ። ከመይ ሓዲርካ፣ ሓዲርካ እውን ዲኻ? ብእንግሊዝኛ እንድሕር ደኣ ሪኢኹም ግን ጉድ ሞርኒንግ። በቃ ትንቢታዊ፣ ጉድ፣ ጽቡቕ፣ ንግሆ። ወላ ብፍረንች፣ ወላ ብዓረብኛ፣ ተስብሓ ልኼር፣ መዓልትኻ ኼር፣ ንግሆኻ ብሩኽ ኢሎም ዝጅምርዎ። ብእብራይስጥ እሞ ኸዓ ሻሎም ሻሎም ሌኻ፣ ማሽሎሞኽ። በቃ ብውሽጥን ብደገን እግዚኣብሔር ይባርካ፣ ኣብ ውሽጥኻን ኣብ ደገኻን ሰላም ይምላእካ ኢሎም። ዮም ቦኩር፣ መዓልትኻ ብሩኽ መዓልቲ፣ ዮም ቦኩር፣ ላላይ ቶብ ቶብ፣ ለይትኻ ብሩኽ ይኹን፣ ለይትኻ ጽቡቕ ይኹን እንዳበለ ብእብራይስጥ ዝኸይድ። ኣብ ናህና ግን ንጎ ተስእ ኢሉ፣ ኣታ ከመይ ሓዲርካ? እንታይ ይበሃል እዚ ሕጂ? ኣለኻ ዲኻ ሕጂ እውን ማለት ኮነ። ብኸመይ ሳ ሓዲርካያ? ሕጂ እውን ሲ? ስለዚ I believe ማርያም ድማ ከምኡ ዓይነት ሕቶ ነይርዋ። ከመይ? መንፈስ ኣምላኽ ኣብ ልዕሊ ከጽልል ከሎ፣ ወዲ ክትወልዲ ኢኺ፣ ስሙ ድማ ኣማኑኤል ኢየሱስ ክትብልዮ ኢኺ። ዋው፣ ሕራይ ኢላ ሽዑ ቀይራ። እቲ መላእኽቲ ዝነበረ ቀይራ እንታይ ጌራ ሽዑ እንታይ ኢላ? ኣሜን፣ ከም ቃልካ፣ ኣሜን። እስኪ በሉ፣ እስኪ። ኣሜን፣ ከም ቃልካ ይኹነለይ። ስለዚ ከመይ ዝብል ዘይኮነ ሎሚ እንታይ ኢና ክንብል? ከም ቃልካ ይኹነለይ። ስለዚ እግዚኣብሔር ኣብ ልዕሌኻ ይዛረብ ኣሎ። ንስኻ ኣብ ከተማ ብሩኽ ትኸውን ኢልካ። ከም ቃልካ ኣሜን። እስኪ ቃል እግዚኣብሔር ይዛረበኩም ኣሎ። ስለዚ ኣብ ላስ ቬጋስን ከባቢኣን ንስኻሲ ብሩኽ ኢኻ። እስኺ ብርኽቲ ኢኺ። ይዛረበካ ኣሎ። ንስኻ ኣብ ከተማ ብሩኽ ትኸውን። ንስኻ ኣብ መረሮ ድማ ብሩኽ ትኸውን። ኣብ ገጠር ፍረ ከርስኻን ፍረ ምድርኻን ፍረ ማልካን ምውላድ ላምካን ምፍራይ ኣባጊዕኻን ከኣ ብሩኽ ይኸውን። ብኻሊእ ኣዘራርባ ባንክ ማለት እዩ። ባንክታትካ ኣባጊዕ ኣለዋን ላም የለዋን። ስለዚ እቲ ክንደይ ባንክ ዘለኩም ገሌኹም ሸውዓተ ወይ ሸሞንተ ወይ 10 20 ገለ እንድሕር ኣለኩስ ክመልእ ማለት እዩ። ብጋምብሊንግ ዘይኮነስ እግዚኣብሔር ሲ ተኣምራት ኣለዎ። ስለዚ እዚ እንታይ ይዛረብ ዘሎ? በረኸት። ምክንያቱ ክርስቶስ ካብ መርገም ሕጊ ተሻየጠና ብለና፣ ሓቀይ? ኣርባዕተ ዓይነት መርገም እዩ። መንፈሳዊ መርገም፣ ነፍሳዊ፣ ስጋዊ፣ ቁሳዊ መርገም። ክርስቶስ መርገም ኮይኑስ ካብ መርገም ሕጊ እንታይ ገበረና? ተሻየጠና። ዋው፣ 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 ዋው። This is my favorite ትግርኛ። ተሻየጠና። It was an exchange። ኣብ ኣስመራ ሪኢኹም ኣለኹም? እንታይ ሒዞም ክኸዱ ከለዉ? ቤላ ሮባ፣ ቤላ ሮባ፣ እንታይ እዮም ዝብሉ ዘለዉ? ጽቡቕ ክዳን ማለት እዩ፣ ሓቀይ? ኣብ ገዛኹምስ ኣሎ ዶ ቤላ ሮባ? ቤላ ሮባ እንታይ ክቡኻ ማለት እዩ? ኣቑሑት። እቲ ካሊእ ኸ እንታይ እዩ ዘሎ? ኣብ ኣዲስ ኣበባ እንድሕር ከድኩም እንታይ እዮም ዝብሉ? ቁዋጭ፣ ልዋጭ፣ ልዋጭ፣ ልዋጭ እንተ ገለ ነገር ቡኻ ድሓር ካባኻ እንታይ ይወስዱ? ስለዚ ሃዋርያ ጳውሎስ ኣብ ኣጋሮ ዝበሃል ኣብ ግሪክ ከይደ ኣለኹ፣ ኣብኡ ከሎ እዩ ናይ ክርስቶስ ክሳይ ርእይዎ ሲ ኣብቲ ከተማ ከምዚ ብሰልዲ ዘይኮነ ከምዚ ብምቅያር እዩ ነይሩ። ላም ሒዙ እንድሕር ደኣ ሓደ ሰብ ከይዱ፣ እንድሕር ደኣ ትራንስፖርት ኣልዎ ዝኣዘር ንበቕሊ ከምዚ ቀያየሩ። ስለዚ was an exchange። ስለዚ ኣብኡ ኮይኑ እዩ ክርስቶስ መርገም ኮይኑ ካብ መርገም ሕጊ ተሻየጠና ኢሉ። ሃሌሉያ። ስለዚ መሶብካ መልወሲኻን ብሩኽ ይኸውን ኢልካ። ኣሜን በሉ፣ ኣሜን። ንስኻ ኣብ ምእታውካ ብሩኽ ትኸውን። ንስኻ ኣብ ምውጻእካ እውን ብሩኽ ትኸውን። ስለዚ እግዚኣብሔር ንኣብርሃም ከም ዝባረኾ ክባርኸካ ከኣ ኢልዎ። ኣብታ ጸባን መዓርን እተውሕዝ ምድሪ ምስ ኣተኻሲ ኣብ ከነኣንስ ኣብኣ እንታይ ክገብረካ እየ? ክባርኸካ እየ ዝበሎ። እዚ ሕጂ እቲ በረኸት እዩ ዝረእይዎ። ነቶም ጸሎትኻ ጸላእትኻ እግዚኣብሔር ኣብ ቅድሜኻ ተሰዓርቲ ክገብሮም፣ ብሓንቲ መገዲ ይመጹኻ፣ ኣብ ቅድሜኻ ብሸውዓተ መገዲ ይሃድሙ ኢልዎ። እግዚኣብሔር ኣብ ዕቑፍኻን ኣብ ኩሉ እትገብሮ ኢድካን በረኸት ይእዝዘልካ። ኣብታ እግዚኣብሔር ኣምላክካ ዝሃበካ ምድሪ ድማ ክባርኸካ እዩ። ስለዚ ኣብ ላስ ቬጋስን ከባቢኣን መጺኹም ኣለኹ። ኣብታ እግዚኣብሔር ዝሃበካ ምድሪ ትነብር ኣለኻ። ኣብዚ የእጋርካ ዝረገጾ ምድሪ ናትካ ምድሪ እዩ። ኣብ ዘለኻ ሕጂ፣ ስለዚ ኣብቲ ዘለኻዮ ቦታን ስፍራን እግዚኣብሔር ክባርኸካ እዩ ዝብለካ ዘለኹ። Here in Las Vegas ምድሪ ምልኣታን ኩላ ናይ መን እያ? ናይ እግዚኣብሔር። እቲ ናይ እግዚኣብሔር ዝኾነ ድማ ናይ መን እዩ? ናትካ እዩ። ስለዚ መንፈሳውያን ኮይና ንሕና ቦርደር የብልናን፣ ደረት የብልናን። ሰብ ዓለም ኩላ ረቢሑ ነፍሱ እንተጥፈእስ እንታይ ይጠቅም ኣለና? ስለዚ ምድርን መላሃታን ኩላ ኣብዛ ምድሪ እዚኣ እንነብራ ንእግዚኣብሔር ክነገልግሎ ብኸመይ? ኣብቲ ዘለኻዮ ቦታ። እግዚኣብሔር ኣብ ቆፎኻን ኣብ ኩሉ ተግባር ኢድካን በረኸት ይእዝዘልካ። ኣብታ እግዚኣብሔር ኣምላክካ ዝሃበካ ምድሪ ድማ ክባርኸካ እዩ። ትእዛዝ እግዚኣብሔር ኣምላክካ እንተሓለኻ፣ ብመገዱ እውን እንተኸድካስ፣ እግዚኣብሔር ከምቲ ዝመሓለልካ ንዕኡ እተቐደሰ ህዝቢ ገይሩ ከቑመካ እዩ። ኣሜን፣ ኣሜን፣ ኣሜን። ኩሎም ህዝብታት ምድሪ ኸኣ ብስም እግዚኣብሔር እተጸዋዕካ ይርእዩ እሞ ይፈርሑኻ። ካብ መን ዝተላዕለ? ካብ መን ዝተላዕለ? ካብ መን ዝተላዕለ? ካብ እግዚኣብሔር ዝተላዕለ። እንዳበለ ይቕጽል። ስለ ዘንብቦ ስጋዕ ኣብ ታሕቲ ዘሎ እያ። ንዓብዪ ህዝቢ ድማ ክገብረካ፣ ክባርኸካ ኸ እየ። ንስምካ እውን ከዕብየ ኢሉ። ንኣብርሃም ሲ ንስምካ ከዕብየ። እግዚኣብሔር ኣብ ሽም ጉዳይ ኣለዎ። ስለዚ ገለገለ ሽም ክቕየር ዘለዎ ክቕየር ኣለዎ። ያ ኣብ ሃዋርያታት ኣለዎ ሓቀይ ዝተቐየረ ሽሞም። ስለዚ ገሊኡ ብገለ ነገር ተተሓዘ ነገር ሽም ዘለዎ ሰባት ኣለዉ። ረዲም ክኾን ኣለዎ፣ ክትእውጀሉ ኣለካ። ኣሜን። ሽም ቀይሮ ኣይኮንኩም ዝብሎ ዘለኹም፣ ጀስት ኣብቲ እዩ። ኣታ ዝቐሺ ሓውናሲ ሽምኩም ድማ ቀይር ብለና ኣሎ ገለ። ኖ፣ ኖ፣ ኖ። እቲ ዝእወጅ ዘሎ ኣዋጅ ግን ግደ ኣለዎ። ኣብ ገለ ገለ ቦታ ብጣዕሚ ደስ ዝብል ትናና። ሕጂ ብፍላይ ዝመጽእ ዘሎ ወለዶታት ቢብሊካል ዝኾነ ሽም እዩ ዝመጽእ ዘሎ። ፋሪስ፣ ናትናኤል፣ በቃ ጽቡቕ ጽቡቕ ዝኾነ ሽም ይመጽእ ኣሎ። ናይ ቀደም ዝነበረ ድማ ኣብ ገለ ቦታታት እቲ ምስ ሃይማኖታዊ ዝተተሓዘ ስለ ዝኾነ፣ ምስ ገብረ ተተሓዘ፣ ሰራሕተኛ ናይ ኣምላኽ ዓይነት። ኣብ ገለ ቦታ ግን በቃ ናይ ውግእ ናይ ጦር ዓይነት ሽም ዘለዎ ኣሎ። እወ፣ በቲ ጎረቤት ኣሕዋትና ድማ ኣሎ። ብሓንቲ ንስኻ ባዕልኻ ኣብኡ ስለ ንስምካ እውን ከዕብዮ ኢሉ እግዚኣብሔር። ሽምካ ድማ እግዚኣብሔር የግንኖ፣ ስሙ ይባረኽ። ወላ ብዘይኮነ ዓይነት ሞቲቭ እንድሕር ደኣ ኮይኑ ናብ ክርስቶስ ምስ መጽኻ ግን ብኩሉ ኢኻ ረዲም ትኸውን። ኣሜን። ኢየሱስ ጎይታ እዩ። ስለ ጎይታና መድሓኒና የሱስ ክርስቶስ ሽሙ እኮ ነው ሓቀይ። ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብታ ትመጽእ ዘላ ዓለምን ኢየሱስ መን እዩ? እስኪ ጎይታ እዩ እስኪ በሉ። እስኪ ኢየሱስ ጎይታ እዩ በሉ። ኣበይ ኢየሱስ ጎይታ? ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ፣ ኣብታ ትመጽእ ዘላ ዓለም ኢየሱስ ጎይታ እዩ። ሽም ኩሉ ድማ ኢልዎ። ሽም ኩሉ እስኪ፣ ሽም ኩሉ እስኪ በሉ። ሽም ኩሉ እስኪ በሉ። ንኢየሱስ ይግዝኦ። ሽም ኩሉ። ሕማም ዲኹም ትብልዎ? ድላይኩም ዓይነት ሽም በልዎ። ኣጋንንቲ ድዩ በልዎ? ብስመይ ኣጋንንቲ ከተውፅኡ ኢኹም ኢልና፣ ሓቀይ? ስለዚ ነዚ ስም እዚ ዘይንብርከኽ ስም የለን። ልሳን ኩሉ ድማ ኢየሱስ ጎይታ ምዃኑ ክምስክር ይብለና። እስኪ ኢየሱስ ጎይታ እዩ እስኪ በሉ። ኣብ ሰማይ ኢየሱስ መን እዩ? ኣብ ምድሪ ኢየሱስ መን እዩ? ኣብ ትሕቲ ምድሪ ኢየሱስ መን እዩ? ኣብታ ትመጽእ ዘላ ዓለም ኢየሱስ መን እዩ? እስኪ ኢየሱስ ጎይታ እዩ እስኪ በሉ። እንደገና እስኪ ኢየሱስ ጎይታ እዩ በሉ። እንደገና እስኪ ኢየሱስ ጎይታ እዩ በሉ። ኣብ ህይወተይ ኢየሱስ ጎይታ እዩ በሉ። ኣብ ቤተይ ኢየሱስ ጎይታ እዩ። ኣብ ደቀይን ውሉደይን ኢየሱስ ጎይታ እዩ። ኣብ ስርሐይን ዕየይን ኩሉ ኢየሱስ ጎይታ እዩ። ኣብዛ ከተማ ላስ ቬጋስን ከባቢኣን ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ስለዚ ስምካ ከዕብየ ኢልዎ። ስለዚ ጎይታና እግዚኣብሔር እንታይ ኢልዎ? ንጎይታና መድሓኒና የሱስ ክርስቶስ፣ ኣብ ልዕሊ ኩሉ ሽም ክብ ዝበለ ሽም ሃቦ ይብለና። ንበረኸት ድማ ክትከውን ኢኻ ኢልዎ። ስለዚ እቲ በረኸት ናባኻ ጥራሕ መፂኡ ዘይኮነሲ፣ you will be a blessing። ስጋውን ነገስታትን መንግስታትን ተለቃሕ ክትከውን ኢኻ ኢልካ። ንበረኸት ክትከውን ኢኻ ኢልካ። ሃሌሉያ። ኣብ ገለ ገለ ከተማታትን ሃገራትን ከምኡ ዝገብሩ ሰባት ኣለዉ። እግዚኣብሔር ባሪኽዎምሲ ንመንግስታቶም ነገስታቶምን እንታይ እሞ ክንሕግዘኩም ዝብሉ ሰባት። ኣብ ናይጄርያ ኣደየቦ ዝበሃሉ ኣጋጣሚ ኮይኑ እግዚኣብሔር ናይ ሎም 2 ዓመት ዊነር ኣደየቦ ዘይኮኑስ ኣደየቦ ኣብ ሓደ ጉባኤ 3 ሚልዮን ህዝቢ ኣለዎም። Just every Sunday, 3 million people. You can Google them. ጉግል ግበርዎም ኢኹም። Redeemed ዝብል denomination 3 ሚልዮን። 3 kilometer this side and 3 ኪሎ ሜትር ድማ ናብዚ። ሰባት ጎይታ ክቕበሉ ከለዉ ብባስ እዮም ዘምፅዎም። All night prayer እንድሕር ደኣ ተባሂሉ on a night of Friday, over 1 million ህዝቢ መፅእ። All night prayer። ስለዚ ናይ መንግስቲ ናይጄርያ they came to the point where they lend them። ብኸመይ ክሕግዘካ ብልዎ። ንኣምላኽ ኩሉ ይከኣሎ እዩ፣ ሓቀይ? ንበረኸት ክትከውን ኢኻ ድማ ኢልዎ ሪኢኹም። ስጋዕ ዋላ ንኣህጉር ንነገስታት ስጋዕ ተለቃሕ ክትከውን ኢኻ። እንተ ደኣ ኣሜን ኢልካ ሰለስተ ክልተ ሰባት ጥራሕ እዮም ኣሜን ዝብሉ ዘለዉ። ገለ መንግስቲ ተዝህበኒ ባ ጽቡቕ ነይሩ፣ ሓገዝ ተዝገብረለይ ጽቡቕ ነይሩ፣ ገለ ፈይ ተዘብለለይሲ ገለ ነገር ምገበርኩ ነይረ። ዘይኮነስ እግዚኣብሔር ልዕሊ ኢኻ ንስኻ። እዚ ክነግረኩም ህዝቢ ኣምላኽ መንፈሳዊ is real. Everything from the spiritual realm, it manifests ናብዚ physical realm። ብፍላይ ኣብ ኣፍሪቃ እዞም ኣሕዋትና እግዚኣብሔር ብብዙሕ ተግባር ኣእዳዎም ይባርኾም ኣሎ። They are prospering። ሓሙሽተ ኣፍሪቃ ዓዲ በዓል ኣንጎላ፣ ኡጋንዳ፣ ኬንያ፣ ሩዋንዳ፣ ዛምቢያ ኣብ ዝተፈላለዩ ቦታ። ሕጂ ድማ ናብ ኮንጎ ኣትዉ ኣለዉ። ስለዚ ኣመንቲ እዮም መብዛሕቶም፣ ረኽቦም እየ። We spend together, we pray together. Hours፣ ሰዓታት እዮም ዝጽልዩ። They read the Bible day and night። ሓደ ሓደ ግዜ እቶም ኣለዉ ንብሎም ተግባር እዳዎም እግዚኣብሔር ባሪኽዎም ዘሎ in one month መፅሓፍ ቅዱስ ውድዎ ካብ ዘፍጥረት ስጋዕ ራእይ ዮሃንስ። ምሳሌ ኣለዎም ህዝቢ ኣምላኽ in one month። ገሊኦም ኣብ 21 መዓልቲ ውድዎ ኣለዎም። And then they pray. ከምዚ 1 ሰዓት ወይ 2 ሰዓት ገለ ኣይኮነን። Continually 6, 4, 5 hours in everything ገብርዎ ከለዉ ኣምላኽ no wonder the Lord is blessed them። ምክንያቱ ይርእይዎ እዮም the other world ኣብቲ ካሊእ ናይ ኣፍሪቃ ዓዲ ስጋዕ ሰብ መስዋእቲ ገይሮም እዮም ሃብታማት ንክኾኑ ዝገብሩ። ምሳሌ ኣለኹም ህዝቢ ኣምላኽ። ስለዚ they are in Africa, they see the reality of spiritual realm. So when they look at it, they say, "Okay, if that the case, if that the case," gray life ዝበሃል ነገር የሎን። Either you have to go all the way to Christ or ኣብ ማእከል, you know? What's up? ገለ ትብሎ ኣብዚ? ሰላም በሎም ኣጆኻ። ምፁ በሎም ኣብዚ በረኸት። ወይ ኣስማዓዮም ናብዚ። ስለዚ the spiritual realm is real. You can't play around, trust me. If you don't believe እቲ ንሕና ንዛረቦ ዘለና, it will get you the other side. It's the dark. ስለዚ ኣብቲ ኣፍሪቃ ከምዚ ግረይ ዝበሃል ነገር የሎን። All the way እዮም ኣትዉ ከም ስርዓት ኣብቲ ናይ ጥንቆላን ናይ ክፍኣትን ናይ ገለ ናይ ቶታል እዮም ዝኣትዉ። ስለዚ ነዚ ነገር እዚ ንክትወፀ ተደኣ ኮይንካ፣ ኣብቲ ናይ እግዚኣብሔር ድማ፣ all the way, all the way ኣብ ማእኸል ዘይብሉ ብኩለንትናኻ፣ ብኩሉ ሓይልኻ፣ ብኩሉ ጉልበትካ፣ ብኩለንትናኻ ናብ እግዚኣብሔር ኩለንትናኻ ውሽጥኻ። And guess what? They prophesy, these big business people. ይርእዩ መንፈሳዊ ኣዒንቶም ተኸፍተ እዩ። ገለገለ so-called ኣገልገልቲ ንበሃል ከይዶም ኮፍ ኢሎም ክጽልዩ ከለዉ ኣዒንቶም ተኸፍተ እዩ በቃ። ምክንያቱ day and night እዮም ምስ እግዚኣብሔር። They read their Bible and their spiritual realm is open. They see you. They can prophesy. They can go deep. ናይ ሓቂ ዝነግረኩም ዘለኹ። ኣብ ኣፍሪቃ you cannot play around. Either ናብ እግዚኣብሔር ኢኻ all the way ወይ ድማ the other side። ስለዚ ብርሃን ኣብ ጸልማት የብርህ፣ ጸልማት ኣይሓዞን፣ ክሕዞ ድማ ኣይክእልን እዩ። ስለዚ እቲ ናይ ብርሃን ዓለም እቲ ህያው ዝኾነ እግዚኣብሔር ከምዚ ንዝምሮ ነበርና። Little children, you are of God. You have overcome. Christianity, it begins from victory. Little children, you are of God. You have overcome. Why? Greater is He, Jesus dwells in you that He that in the world. እቲ ኣብ ውሽጥኻ ዘሎ ኢየሱስ ካብቲ ኣብ ዓለም ዘሎ ይዓቢ ይሕይል። ሃሌሉያ። ስለዚ ጸልማት ኣይሓዞን። Why? We are light. እግዚኣብሔር ብርሃን እዩ። ኣብቲ ብርሃን ጸልማት የልቦን፣ ጸልማት ድማ ክሕዞ ኣይክእልን እዩ። ስለዚ that's why ንዓይ ንዓኹም እንታይ ኢልና? እስኹም ሲ ብርሃን ዓለም ኢኹም። ስለዚ ፖዚሽንና ምፍላጥ፣ እቲ ናተይ ናትኩምን ህይወት ክርስቶስ ኣብ ውሽጥና ዘሎ ስለ ዝኾነ፣ He is in us, the hope of the glory. ኢየሱስ ኣብ ውሽጥኻ ኣሎ። ስለዚ እቲ ኣብ ውሽጥኻ ዘሎ ኢየሱስ ካብቲ ኣብ ዓለም ዘሎ ይሕይል። ሃሌሉያ። ስለዚ ነዚ ላስ ቬጋስ ሓጢኣት ዝመልኦ ቦታ ብርሃን ክትኮኑ ኢኹም። ያ። ስለዚ that's why ኣብ ላስ ቬጋስን ከባቢኣን ዘለኹም፣ I don't believe that you live a great life. Hopefully not. ኣይውዒ ኣይዝሑል። ካብ ሓደ ካብ ኣብ ቃል ኣምላኽ ጥቕሲ ካብቲ ሓደ always ሳይ ዝገብረኒ እግዚኣብሔር ምስቶም ጥዋያት ሲ ንእግዚኣብሔር ክተሽክዖ ኣይትኽእልን ኢኻ ማለት እዩ። ያ፣ don't lukewarm ይችላል። ለብ ዝበለ እግዚኣብሔር እንታይ ኢሉ ሽዑ? ስለዚ ላስ ቬጋስን ከባቢኣን ዘለኹም፣ እቲ ሓጢኣተኛ ኣጸብእ ዝሓጢ፣ እቲ ዝረክስ እውን all the way ዝረክስ፣ እቲ ቅዱስ ህዝቢ ድማ እንታይ ይኸውን? ኣጸቢቑ። ሃሌሉያ! ብህይወትኩም ነዛ ከተማ እዚኣ ብርሃን ክትኮንዋ፣ ሰላም ክተምጹላ። ያ፣ እቶም ኣሕዋትና ዘለዉ፣ ሕራይ መቸም እግዚኣብሔር ካብቲ ናህና ህዝቢ ውፅእ ኢልካ ድማ ነዚ ህዝቢ ኣብዚ ዘሎ። Las Vegas is an international. And then you have an opportunity to preach to anybody, to everybody. ምክንያቱ እግዚኣብሔር ኤርትራዊ ኣይኮነን። እግዚኣብሔር ኢትዮጵያዊ ኣይኮነን። ኣብ ግብረ ሃዋርያት ምዕራፍ 1 ፍቕዲ 8 ሓይሊ ክትቅበሉ ኢኹም ኢሉና፣ ሓቀይ? ስለዚ ሓይሊ ክትቅበሉ ኢኹም ምስ በሎም እንታይ ክትገብሩ ኢኹም ኢልዎም? መሰኻኽረይ ክትኮኑ ኢኹም። ኣበይ ኣበይ ኢልዎም? ኢየሩሳሌም፣ ሰማርያ፣ ይሁዳ፣ ስጋብ ወሰን ምድሪ። This is the prophetic word እግዚኣብሔር ዝኣወጆን ተዛረቦን። ግን ኣብ ገለ ቦታ ግን ጠጠው ኢሎም። ጴጥሮስ እቲ ህልውና እግዚኣብሔር ምስ መጸ 3,000 ሰብ መጺኦም፣ ዳሕራይ 5,000 ሰብ መጺኦም፣ 8,000 according the biblical or ቶም scholars ዝዛረብዎ ኣብ ውሽጢ 8 ዓመት 50,000 ኣብ ኢየሩሳሌም ናብ ጎይታ መጺኦም ይብልዎ። ድሓር they were very comfortable። እግዚኣብሔር ዝበሎም ናብ ዘላ ዓለም ኪዱ፣ ግን ንሶም ኣብ ኢየሩሳሌም። ስለዚ 1:8 እንታይ ኢልዎም? ሓይሊ ትቅበሉ ኢኹም፣ መሰኻኽረይ ክትኮኑ ኢኹም፣ ናብ ዓለም ድማ ብርሃን ክትኮኑ ኢኹም፣ ንበረኸት ድማ ክትኮኑ ኢኹም፣ ንኹላ ህዝቢ ዓለም ድማ ንበረኸት ክትኮኑ ኢኹም፣ ከምቲ ንኣብርሃም ዝበሎ። ኩላ ምድሪ ድማ፣ ኩላ ዓሌታት ህዝቢ ብኣኻ ክባረኹ እዮም ዝበሎ እግዚኣብሔር ግን ኣብ ገለ ቦታ ጠጠው ኢሎም። They were stuck. Comfortable. ሃሌሉያ። 1:8 ሓይሊ ትቅበሉ ኢኹም፣ መሰኻኽረይ ትኮኑ። 8:1 ድማ እንታይ ኮይኖም? ስደት መጺኡ። ናብ ብዘሎ ዓለም እንታይ ኮይኖም? 11፣ ግብረ ሃዋርያት 11 እንድሕር ርኢኹማ፣ 11፣ 19። 8 ዓመት እዩ። ኤች ኣብ ሓደ ዓመት እዩ ነይሩ እቲ። እቶም ብሰሪ ኣብ እስጢፋኖስ ዝበጽሐ መከራ ተበተኑ ግና ክሳዕ ፊንቄን ቀጵሮስን ኣንጾክያን ዞሩ። እቲ ቃል ብዘይ ንኣይሁድ ንሓደ እኳ ኣይነግሩን ነበሩ። ንመን ይዛረቡ ነይሮም? ምክንያቱ እግዚኣብሔር መን እዩ? ኣይሁድ። ስለዚ ብጀካ ንኤርትራዊ ተዘይኮይኑ፣ ንሓደ እኳ እታ ውሽጥና ዘርኢ የብላን። ክልተ ዘርኢ እዩ ዘሎ፣ ሓቀይ? ዝጠፍእን ዘይጠፍእ ዘርእን። ካብ ዘይጠፍእ ዘርኢ ይብለና ንዓይ ኢኹም ተፈጠርኩም። ስለዚ እቲ ቃል ብዘይ ንኣይሁድ ንሓደ እኳ ኣይነግሩ ነበር። They were so limited. ንኣይሁድ ተዘይኮይኑ ካሊእ ሰብ ኣይዛረቡን ነይሮም። ሕጂ ግን ገለ ነገር መጺኡ። ሓያሎ ካብኣቶም ግና ሰብ ቂሮስን ሰብ ቀሬናን ዝነበሩ እዚኣቶም ናብ ኣንጾኪያ ምስ መጹ ወንጌል ጎይታና የሱስ ክርስቶስ እናሰበኹ ነቶም ጽርኣውያን ማለት ግሪኻውያን ያ ንኣህዛብ ንመጀመርያ ግዜ ኣብዚ ንኣህዛብ ወይ ንግሪኻውያን ክሰብኩ ጀሚሮም። ገለ ውፅእ ኢሎም ንኻሊእ ዓለት ንኻሊእ ህዝቢ ክሰብኩ ጀሚሮም። ድሓር እንታይ ኮይኑ? ኢድ እግዚኣብሔር፣ ቅብኣት እግዚኣብሔር እስኪ በሉ። ቅብኣት እግዚኣብሔር ርኢኹም? ካብቶም ናቶም ኮምፎርተብል ዞን ውፅእ ኢሎም ንኻሊእ ሰብ ክሰብኩ ምስ ጀመሩ እንታይ መፅዩ? ቅብኣት እግዚኣብሔር። እቲ ናይ ኣብርሃም በረኸት፣ ሸውዓተ በረኸት መፅዩ። ኩላ ምድሪ ብኣኻ ክባረኹ እዮም ዝበሎ። ውፃእ ኢልዎ። ስለዚ ብኻሊእ ኣዘራርባ ውፁ ወንጌል ስበኹ። ወንጌል ውፁ ስበኹ። ሃሌሉያ። ኣብዛ ምድሪ እዚኣ እኮ ዋላ ሓንቲ ሒዝና ኣይመፃናን ሓቀይ። ሓደ ነገር ግን ሒዝና ክንከይድ ንኽእል ኢና። እንታይ ኢና ሒዝና ንኸይድ? ኦኬ። ነፍሳት፣ ነፍሳት፣ ሶል። ኢድ እግዚኣብሔር ርኢኹም? ካብቲ ፐርሚሲቭ ዊል ወፂኦም ናብቲ ፐርፌክት ዊል፣ ናብቲ እግዚኣብሔር ዝበሎም ኣቐዲሙ ናብ ዓለም ኩላ ኺዱ ወንጌል ስበኹ ዝበሎም ሕራይ ኢሎም ተኣዚዞም ክሰብኩ ምስ ጀመሩ ኢድ እግዚኣብሔር፣ ቅብኣት እግዚኣብሔር መፅዩ። ኣገልገልቲ እዮም፣ ግን there was no function። ኣገልገልቲ እዮም፣ ግን ኦፌንሲቭ ላይፍ ዘይኮነ ዲፌንሲቭ እዮም ነይሮም with their own people። That's why ሕጂ ኣብ ቆሮንጦስ ዝብለና ንሓድሕድኩም እንዳተናኸስኩም ከይትጣፍኡሲ ተጠንቀቑ ዝብለና። ኢድ እግዚኣብሔር ካብ ፐርሚሲቭ ወፂኦም ናብ ፐርፌክት ዊል፣ ናብቲ እግዚኣብሔር ልቢ ዘለዎ ምስ ኣተው ንኻሊእ ህዝቢ። ምክንያቱ ጎይታና መድሓኒና የሱስ ክርስቶስ ንዓለም ኩሉ ኣፍቀረ እዩ ዝብል። God have reconciled the whole world through his son Jesus Christ. We have been reconciled. We have been ኣተዓሪቑና እግዚኣብሔር። 8 billion people እኮ ብዓይኒ እግዚኣብሔር እኮ ድሒኖም እዮም። ግን ከይድና እንድሕር ደኣ ዘይሰቢኽናሎም ንሰይጣን ንመላእኽትን ዝተዳለወ ሲኦል ገሃነም ሞት ይደልይዋ፣ ሞት ግን ክረኽብዋ ዘይክእሉ ስፍራን ቦታን ይኸዱ። ዋይ? ምክንያቱ ንሕና ኣይተኣዘዝናን። ከይድና ጉድ ኒውስ ኣይነገርናዮምን፣ ብስራት ኣይነገርናዮምን። ሓጢኣትካ እኮ ይቕሪ ተባሂልካ እዩ። ነዚ ምስክርና መን ኣመነ? ቅልጽም እግዚኣብሔር ንመን ተጋሃደ? ብሓቂ ንሱ ኢየሱስ ሓጢኣትና ወሰዶ፣ ጭንቀትና ወሰዶ፣ ሕማምና ወሰዶ፣ መርገምና ወሰዶ። ክርስቶስ መርገም ኮይኑ ካብ መርገም ሕጊ ብሓቂ ተሻይጥና እዩ። ስለዚ ኣክንዲ ንሰባት እንድሕር ደኣ ዘይነጊርናዮም፣ ንሓደ ሓጢኣተኛ ሓጢኣተኛ ኢልካ እንድሕር ደኣ ዘይነጊርካዮሲ እንታይ ናብ ንስሓ ኣይመጽእን፣ ካብ ደሙ ድማ ኣብ ኢድካ ኢሉ። ስለዚ ምሳኹም ዝሰርሑ ሰባት እንድሕር ደኣ ኣለዉ፣ እንድሕር ደኣ ዘይነጊርናዮም፣ እግዚኣብሔር ብክርስቶስ ኢየሱስ ዘይገበሮ ስራሕ የሎን፣ ኩሉ ተፈጸመ ኢሉ ወዲእዎ እዩ። እዚ ግን መንፈሳዊ ኣዒንቶም ክኽፈት፣ መንፈሳዊ ኣእምሮም ክኽፈት ክንጽልን ክንነግርን ይግባኣና ኣሕዋተይ። ስለዚ ላስ ቬጋስን ከባቢኣን ዘለኹም ቅዱሳን፣ ኢድ እግዚኣብሔር ምሳታቶም ነበረት። ቅብኣት እግዚኣብሔር ንኻሊእ ሰብ ወፂኹም ክሰብኩ ከለኹም ብዙሕ ዝቑፅሮም ሰብ ድማ ኣሚኖም ናብ ጎይታ ተመልሱ ኢሉና። እዚ ወረ እዚ ኸዓ ብዛዕባኦም ኣብታ ብየሩሳሌም ዘላ ማሕበር ተሰምዐ። ንባርናባስን ናብ ኣንጾኪያ ድማ ለኣኽዎ ኢሉ። ስለዚ ኣብ ላስ ቬጋስ ዘላ ቤትኤል ቸርች ሚሽነሪ ልኢኻ ቤተ ክርስቲያናት ክትከላ። ኣንታ ሓደ ሰብ ከማን ኣሜን ዝብል የለን። እቲ ናይ እግዚኣብሔር ድሌት እዚ እዩ ኣሕዋተይ። I can see ገሌኹም ንሕና ካብ እግዚኣብሔር ዝተላእኸ ቃል ኣምላኽ ይዛረብ። ስለዚ እቲ እግዚኣብሔር ዝደልዮን እቲ እግዚኣብሔር ሃረር ዝብሎን ኣብ ልዕሌኹም እየ ዝዛረቦ ዘለኹ፣ ዝእውጆ ዘለኹ። ከም ዝኸውን ድማ ይኣምን እየ። ስሙ ይባረኽ። ምክንያቱ ኣብዚ ቦታ ኣብ ላስ ቬጋስን ከባቢኣን either that side ኢኹም or that side ኢኹም። ስለዚ ኩለንትናኹም ንእግዚኣብሔር ዝሃብኩም ስለ ዘለኹም፣ ኣብቲ ሓጢኣት ዝበዝሖ ኣብኡ ድማ ጽድቂ፣ ቅዱሳን ጨካናት ዝኾንኩም ሰባት ስለ ትወፁ። ንሱ ምስ መጸ ጸጋ እግዚኣብሔር ርእዩ ተሓጎሰ። ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እዩ እሞ፣ ብምሉእ ልቦም ብጎይታ ጸኒዖም ክነብሩ መኸሮም። ብዙሕ ህዝቢ ኸኣ ናብ ጎይታ ተወሰኸ። ስለዚ ላስ ቬጋስ ቤተል ዘላ ቸርች ፓስተር ቢንያም እንዳተሓጎሰ፣ ዋው፣ እዞም ህዝቢ ኣምላኽ ቅዱሳን እባ በርቲዖምልና እንዳበለ ስሙ ይባረኽ። ኣብ ዘለኹም ሽማግለታት ኢድ ኣንቢርኩም ሚሽነሪ ንዓዲ ዓረብ ክትልእኽዎ፣ ሚሽነሪ ናብ ኣፍሪቃ ክትልእኽዎ፣ ሰለስተ ሰብ ጥራሕ ኣሜን ኢሉ። እቲ ኣሜን ትብል ንስኻ ክትኮን ኢኻ ብስም የሱስ። ኣሜን። We live in a very last days. End time ኢና ዘለና ሕጂ። ስለዚ እቲ እግዚኣብሔር ዝኣወጀ፣ እቲ እግዚኣብሔር ዝርእየልኩም እየ ዝዛረብ ዘለኹ። ሞዴል ክትኮኑ ኢኹም። ምክንያቱ ጸጋ ኣምላኽ ዘለዋ ቦታ እያ እዚኣ። ሃሌሉያ። ጨካን ዝኾነ ወለዶ ክትስእ ኢኻ ኣብዚ ቦታ እዚ። ወንጌል ክስበኽ እዩ። ዋው። ኣብ ዘለኹም ሽማግለታት ቤተክርስትያን፣ ሓወይ ኣማኑኤል ሓውና፣ ኣበይ ኣለኻ? ሰባት ክልተ ኣለዉ። ሰባት ሕጂ ን3 ወርሒ ክመፁ ደልዩ፣ ን6 ወርሒ፣ ንሓደ ዓመት ወንጌል ክሰብኩ። ድሓር እተን ኣብ ኤርትራ ዘለዋ ኣብያተ ክርስቲያን ሙሉእ እዚ ሰሚዐንሲ፣ እዚ ወረ እዚ ሰሚዖም ይብሉ። ተሓጎሱ። ብዙሕ ድማ መኸሮም። ድሓር ናባይ መፁ ማለት እዩ። ሚሽነሪ ትልእኹ። ትዕዮ ብዙሕ እዩ። ብዙሕ ስራሕ ስራሕ ኣሎ። ኣብኡ እየ ዝነብር ዘለኹ ሕጂ። ላቲን ኣሜሪካ። ድሕሪ 20 ገለን ዓመት ረኺበዮ። ኤሬ ፕሬየር ዝነበርኩም ኣለኹም? ኦኬ። ዋው፣ ኣምላኽ መስገን። ዋው፣ praise God. Right here. ኣብ ኦክላንድ ዝነበረሉ ኮንፈረንስ ብስፓኒሽ ጀሚር፣ ብስፓኒሽ ሓበሻ እዩ ነርኪ። ኣብኡ ልኢኸዮም 90 ቤተ ክርስቲያን ፕላንት ገይሩ። ስለዚ ንህዝብና ምልክት ምእታን ክኸውን ብኣምሓርኛ ወይ ብትግርኛ ከይትዛረብ ኢለዮ። ወፂኡ ብስፓኒሽ ሰቢኹ፣ ሓቀይ? ብትግርኛ ተተርጒሙሉ። He speaks Spanish fluent. 19፣ 20 ዓመት፣ ድሕሪ 20 ዓመት ረኺበዮ። I lay my hands, I send him out, and then he plant 90 churches. ሕጂ ኣብ ላቲን ኣሜሪካ we have over 200 churches. ኣሜን። ስለዚ ናብዚ ክትከዱ ሓገዝ የድሊ ኣሎ። ኣብ ዓዲ ዓረብ ወንጌል ስበኽ ኣሎ። ንኤርትራዊ ኣይኮነን ወይ ንኢትዮጵያውያን ኣይኮነን፣ ነቶም ደቂ ሃገር ኣብ ቀርኒ ኣፍሪቃ ሙሉእ፣ ሆርን ኣፍሪቃ ዝለዓሊ፣ ሞሮኮ፣ ቱኒዥያ፣ ኢጅፕት። ስለዚ ካብ ላስ ቬጋስ ዘላ ቤተል ቸርች ሚሽነሪ ተበጊስኩም። ሃሌሉያ። ኣሜን። ያ ቬኬሽን ክትከዱ ከለኹም እንታይ ኣበይ እዮም ክትከዱ? ኣብ ቢች ገለ ክጽለዉ ገለ? ስለዚ ላስ ቬጋስ ናይ ቬኬሽን ቦታ እያ፣ ሓቀይ? ኩሉ ዘይረኣኹሞ ዘይብልኩሞ ነገር የለን። ስለዚ ምጽኡ ወንጌል ስበኹ። ኣሜን። ስለዚ ኩሎም ተሓጎሱ ኢሉ ርኢኹም። እዚ ምስ መጸ ጸጋ ኣምላኽ ርእዩ ተሓጎሰ። ንሱ መንፈስ ቅዱስን እምነት ዝበሎ ሕያዋይ ሰብኣይ እዩ እሞ፣ ብምሉእ ልቦም ብጎይታ ጸኒዖም ክነብሩ መኸሮም። ብዙሕ ህዝቢ ኸኣ ናብ ጎይታ ተወሰኸ። ባርናባስ ካብኡ ወፂኡ ንሳውል ክደልዮ ናብ ጠርሴስ ከደ እሞ ምስ ረኸቦ ናብ ኣንጾኪያ ኣምጽኦ። እንደገና ኸኣ ንዓ፣ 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 ንዓ። ዕዮ ኣሎ። ስለዚ ውፃእ ይብለካ ኣሎ እግዚኣብሔር። ኣብርሃም ውፃእ ኢልዎ። ኤክሶዶስ። ካብ ዘለኻዮ ኩነታት ውፃእ። ገለ ሒዝካ ኣይመጻኻን፣ ገለ ሒዝካ ግን ክትከይድ ኢኻ ነፍሳት። ግደፎ ብዓለም ዘሎ ነገር። እቲ ሃብቲ ዶ ገለ ገለ ትብልዎ፣ ከምዚ ተዘይኣከብኩ፣ ገዛ ተዘይገዛእኹ ጽቡቕ እዩ። All this። እዚ ግን ዝስዕበካ እዩ። It follows you። እቲ ቀዳማይ ቀዳማይ ምስ ሓዝካ ማለት እዩ። ንዓብዪ ህዝቢ ክገብረካ ኢሉ እግዚኣብሔር። ሸውዓተ ነገራት ክእውጀልኩም እየ ሎሚ። ኩላትና ሓፍ ንበል እስኪ። ክበረለይ፣ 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 ውሁሁሁ፣ ንገሰለይ፣ ንገሰለይ። ኣብዛ ናይ ኤሬ ፕሬየር እዚኣ ምሳይ ቀንያ። ኣባኻ ሓሊፍና ነድንቖ፣ ርሞ ነደንቖ፣ ጎይታ ይብልና፣ ክበረልና፣ ክበረልና፣ ክበረልና። ደፎ ደሓን እዚ ይትረፈና እዚ። ኣብኡ ከለኹም። ና ንገሰልና። Just worship። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ከማኻ ጌርና ነኽብሮ። ካባኻ ሓሊፍና ነድንቖ። ነገርሞ ነደንቖ። ጎይታ ይብልና። ነወ ጎይታ። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ከማኻ ጌርና ነኽብሮ። ካባኻ ሓሊፍና ነፍቅሮ። ነገርሞ ነደንቖን። ጎይታ የብልና። ኦ፣ ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ከማኻ ጌርና ነኽብሮ። ካባኻ ሓሊፍና ነድንቖ። ነገርሞ ነደንቖ። የሱስ ይብል። እያብ፣ ትማሊ ንሕሩይ የምፅኣዮ ናብዚ። ሕሩይ ንዓ ናብዚ። ንገሰልና፣ ንገሰልና፣ ንገሰልና። ሕሩይ ንዓ ናብዚ። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ከማኻ ጌርና ነኽብሮ። ካባኻ ሓሊፍና ነድንቖ። ንፈትወካ ኢና ገብረኣብ፣ ህዝቢ ኣምላኽ። ነገርሞ ነደንቖን። የብልናን። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ከማኻ ጌርና ነፍቅሮ። ካባኻ ሓሊፍና ነድንቖ። የብልና፣ የብልና። ጎይታ ጎይቶት ንገስ ክበር፣ ብግርማ ንበር ንስኻ ተመለኽ ተመስገን እግዚኣብሔር። ነጸብራቕ ብርሃንካ ደሚቑ ብህይወትና ክብርኻን ምስጋናን እዩ ሓጎስናን ሓይልናን። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና ጎይታ። ክበረልና፣ ክበረልና፣ ክበረልና። ካሊእ ሰብ ዶ ህሉ ኸውን ኣብ ማእኸልና? ንገሰልና፣ ንገሰልና። Continue. Slow down. ከማኻ ጌርና ነኽብሮ። ካሊእ ሰብ ዶ ህሉ ኸውን? ህይወቱ ንጎይታ ዘይሃበ፣ ኣብ ግሬይ ላይፍ እየ ዝነብር፣ ሓንሳእ ኣቱ ወፅእ፣ ከማን ሰባት ሪኦምሲ፣ ኣታ ስኻሲ መንፈስ ደይኮንካን ኢኻ፣ ሳ መንፈሳዊ ደይኮንካን ኢኻ። እቲ ንሕና ንዛረቦ ስኻ ትዛረብ፣ እቲ ንሕና ንገብሮ ትገብር ትብሉ ሰባት፣ ስለዚ ትብሉ ሰባት፣ yes። ኣሎ ዶ ማእኸልና? ከምቲ ህይወቱ ጎይታ ኩለንትኑ ዝሃበኒ መስቀል ህይወተይ ክህቦ ደሊ እየ። ኣብ ድኻም ኣለኹ። ከም ዝግባኣኒ ኮንኩን፣ ከማን ኣይመስከርኩን። ብርሃነይ ከማን ከይዱሲ ኣይወፀን። እቲ ትዛረቦ ዘለኻ ኖን ናብ ካሊእ ቦታ ንኸይድሲ ንምስክር ዋላ ኣብ ዘሎ ህዝቢ ከማንስ ኣይመስከርኩን። ስለዚ ከምቲ ዝግባኣኒ ጎይታ ዝበለኒ ነገር ኣይገብርን ኣለኹ። ስለዚ ናብ እግዚኣብሔር ክምለስ ደሊ ኣለኹ ዝብል ሰብ የዳው ሓፍ ኣቢሉ ክጽልየልኩም ደሊ። ምጹ ናብዚ፣ ናብዚ ምጹ። እቶም የዳውኩም ሓፍ ዘበልኩም ና ናብዚ። ካም። በዚ። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ገብረኣብ ኣብዚ ኹን።